ክቡር ህዝቢ ኤርትራ፣ እዚ ናይ ንጋባእ ሓድነት ምስ ብዙሕነት ፈነወ እዩ። ዕማሙ ኩሉ ሳዕ ናትካ ናይቲ ዘይሕለል ተጋዳላይ ጅግና ህዝቢ ድምፂ ምቅላሕ ይኸውን። ክቡራት ተሳተፍቲ፣ ናይ ሎሚ ርእሰ ወግዕና ሂሳዊ ትንተና ወይ ከዓ ክሪቲካል ኣናሊሲስ ብዛዕባ ህልዊ ኩነታት ህዝብናን ሃገርናን፣ ከምኡውን ኣብ ከባቢና ዝትንክፉና ዘለውን ክኸውን እዩ። ቀፂሉ እውን ወይ እውን ዝጠቓለል ምስኡ እንታይ ክግበር ይግባእ ዝብል እዩ ክኸውን። ነዚ ዘቕርበልና ፕሮፌሰር መንግስተኣብ ተስፋ ዮሃንስ እዩ። ድሕሪ ፕሮፌሰር ኮንክሉሲቭ ኣይድያ ምሃቡ፣ ከምቲ ልሙድ ኣብ ሕቶታትን ናፃ ርእይቶታትን ክንኣቱ ኢና። ብቐጥታ ናብኡ ምእንቲ ክንኣቱ፣ ፕሮፌሰር፣ እቲ መድረኽ ንዓኻ እዩ። ንሕና ኸዓ ንከታተለካ። ኣይስማዕን ኣለኻ፣ ሚዩት ኣሎ ፕሮፌሰር። ሕራይ፣ ስማዕ ዶ ኣለኹ? ጽቡቕ ኣለኻ ሕጂ። ንጹር ስማዕ ኣለኹ። ሕራይ፣ ጽቡቕ። ጽቡቕ፣ ጽቡቕ። ኦኬ። እወ። የቐንየለይ መምህር ዘርኡ። ኣርባዕተ ነገር ኣሎ ኣብዚኣ ክርእየን ዝደሊ። ቀዳመይቲ ኢዝ እቲ ከመይን ስለምንታይን እንታይ ከ ክግበር ኣለዎ ዝብል እዩ። እቲ ካልኣይ ድማ እቲ ሓደጋታትን ዕድላትን እዩ። ሳልሳይ፣ እዚ ብዙሕ ዝሳቀየና ዘሎ ኣብዚ ሕብረተሰብና፣ እዚ ዲቫይድ ኤንድ ሩል ዝበሃል ወይ ከፋፊልካ ግዛእ፣ ከፋፊልካ ጉዳይካ ግበር፣ ከፋፊልካ ህዝቢ ኣናቑት፣ ከፋፊልካ ህዝቢ ኣብ ጥርጥር ከም ዝኣትው ግበር ንዝብል፣ እሱ ምናልባት ዕሽሽ ኢልና ንሓልፎ ኢና እሞ ክዝረብ ዝግብኦ እዩ። ምክንያቱ ብዙሕ ጉድኣት የምፅኣልና ኣሎ፣ ንሪኦ ኣለና። ከይንጥርነፍ፣ ተጠርኒፍና ነቲ ቀዳማይ ንደልዮ ነገር ከይንገብር ብዙሕ ነገር ይዕንቅፀና ኣሎ። ስለዚ ኣብኡ ምዝራብ ፀገም ኣይኮነን። ካልእ ናይ ኢትዮጵያ ዘሎ ኣዝዩ ተኣፋፊ ኩነታት ምግላፁ ኣድላይ ይመስለኒ። ምክንያቱ ይትንክፈና እዩ። ደሊና፣ ፀሊእና፣ ፈቲና ይትንክፈና እዩ፣ ኣይተርፍን እዩ። ዋላ ብፖለቲካ እንተዘይተንከፈና ብቁጠባ ትንክፈና፣ ብቁጠባ እንተዘይተንከፈና ብህዝቢ እዚ ማሕበራዊ ነገር ይትንክፈና፣ ብኡ እንተዘይተንከፈና ብጂኦግራፊካዊ ኩነታት ይትንክፈና ወዘተርፈ። ብዙሕ ነገር ኬዮስ ኣሎ፣ ሽግር ዕግርግር ኣሎ፣ ኣቕጣጭኡ ዘይፍለጥ ኣዝዩ ንክትግምቶ ዘፀግም ነገር። ካልእ እስኪ ኣብቲ ናይ ርሑቕ ይኹን ማእኸላይን ግዜ ክንገብሮ ዘለና፣ እዚ ሎንግ ተርም ኤንድ ሚድየም ተርም ዝበሃል ማለት እዩ። እሱ ኣድላይነቱ ፅቡቕ እዩ። እንታይ ክግበር ኣለዎ ንዝብል ሕጂ ይኮንካን ጥራይ ትውድኦ ዘለካ፣ እንታይ ደኣ ዝመፅእ ማእከላይን ነዊሕን ኩነታት ምእማት ፅቡቕ ነገር ይመስለኒ። ካብኡ መደምደምታ ንገብረሉ እሞ ዳሕራይ ናብቲ ሓደ ሓደ ዘረባታት ንኣቱ። ሕጂ ሕፅር ኣቢለ እየ ክዛረብ። ቀዳማይ፣ እቲ ስለምንታይን እንታይን ዝብል ነገራት ኣርቂቕና እንተሓሰብናሉ እዩ። ብዙሕ ግዜ ንሕና ኤሪትራውያን ክንዛረብ ከለና ብዛዕባ ጉዳይናን ጉዳይ ሃገርናን ጉዳይ ህዝብናን ሲ፣ ኣነ ከም ዝመስለኒ ክሪኦ ከሎ ብናተይ ኣረኣእያ ብዙሕ ኣይንብልን ኣለና፣ ኣይንደፍኣሉን፣ ውሽጢ ንኣቱን ኣለና። ምክንያቱ ቅድሚ ሕጂ ብዙሕ ዋጋ ክፊሉና እዩ እዚ ሽግራት እዚ። ድሕሪ ሕጂ ከዓ ብዝገደደ፣ ምክንያቱ ቅድሚ 50፣ 60፣ 70 ዓመት ዝነበረን ሕጅን በበይኑ ስለ ዝኾነ፣ እሞ ሕጂ ከዓ ዝያዳ ሶፊስቲኬትድ ዝኾነ፣ ብጣዕሚ ኮምፕሌክስ ዝኾነ ወይ ኣሸጋሪ ዝኾነ ነገር ስለ ዘሎ፣ ናይ ህዝብና፣ ህዝቢ ኤሪትራ ከመይ ገይሩ እዩ ነዚ ሽግር እዚ ዝሓልፎ፣ ከመይ ገይሩ ምስዚ መበል 21 ክፍለ ዘመን ይምርሽ፣ እቲ ዘድሊ ነገራት እንዳማልአ፣ ዘድሊ ረቋሒታት እንዳማልአ ንዝብል ሕቶ ዓቢ ሕቶ እዩ። ንሕና ሕጂ ኩሉ ግዜ እዞም ኤሪትራውያን ክዛረቡ ከለዉ ሲ ሓፂር ግዜ እዮም ዝርእይዎ። ቀዳመይቲ ንሕና መን ኢና፣ እንታይ ኢና፣ ንሕና ጀጋኑ ኢና፣ ዓለም ካባና ክትመሃር ትፍትን እምበር ንሕና ካብ ዓለም ንመሃሮ የለን። ስጋብ ከምኡ ዓይነት ዘብፅሕ ዘረባታት ክዛረቡ ኣነ ሰምዖም እዩ። ካብቲ መራሕ ሃገር ጀሚርካ እዝከረኒ ብ1994 ሕውየት ትብል መፅሄት ነይራ፣ ትፈልጥዋ ትኾኑ፣ ናይ እቲ ህዝባዊ ግንባር ሓርነት ኤሪትራ እዩ ነይሩ ሽዑ። እዛ ኣብኣ ኢንተርቪው ይግበር ነይሩ፣ ብዙሕ ኢንተርቪው። መንግስተ ሰማይ የዋርሶ ተኪኤ በየነ እዩ ነይሩ ካብቶም ቀንዲ ኣዳለውቲ። ሕጂ ብኡታት ብዙሕ ኢንተርቪው ተገይሩ ዝከረኒ። ዳሕራይ ከዓ ኣብቲ 1998 እውን ተገይሩ። ሕጂ እቲ ከምኡታት ዓይነት ኣተሓሳስባታት ኣሎ። ንሕና ምሩፃት ኢና፣ ንሕና ፀለምቲ ኣማልኽቲ ኢና፣ ንሕና ከምዚ ኢና፣ ከምዚ ኢና ዝበሃል ነገር ኣሎ። እቲ ሓደ ክንጥንቀቐሉ ዝግባኣና ነገር እንተሎ፣ ንሕና ሰብ ኢና። ኣብቲ ሕብረተሰብና ኣቲኻ ክረአ ከሎ ነነፍስና ጠባያት ኣለና፣ ውልቃዊ ጠባያት ኣለና፣ ብእኩብ ከዓ ኣለና። እቲ እኩብ ፅቡቕ እዩ፣ ምክንያቱ ናይ ኩልና ተኣኪቡ ልክዕ ከምቶም ወለድና ዝገበርዎ ሓደ እኩብ፣ ናይ እኩብ ኣተሓሳስባ እዚ እንታይ ኢና ንብሎ፣ ግሩፕ ቲንክ ዝበሃል ነገር ኣሎ። በዚ ናይ ማኔጅመንት ግሩፕ ቲንክ፣ ግሩፕ ከዓ ንሪኦ ነገር ኣሎ። ስለዚ እዚ ጥንቃቐ ክንገብር ይግባኣና። ሕጂ ንኣብነት እንታይ እዩ ክግበር ዝግብኦ? ሕጂ ዘለናዮ ኩነታት ብዙሕ ግዜ ስለ ዝተዛረብናሉ ኣብዚ ምድጋም ዘድልዮ ነገር ኣይኮነን። ቀዳማይ ነገር ተኣፋፊ እዩ፣ ካልኣይ ነገር ሓደገኛ እዩ፣ ሳልሳይ ነገር ጥርናፈ ይሓትት፣ ራብዓይ ነገር ዓቕምን ብቕዓትን ይሓትት፣ ሓሙሻይ ነገር ከዓ ውሳኔ ይሓትት። እዚአን ሓሙሽተ ነገር የድልየና እዩ። ምክንያቱ ንኣብነት እቲ ውሽጣዊ ጉዳይና እንተርኢና፣ እንተዘይተጋግየ ዳርጋ 50 ሚእታዊ ዝገማገም ህዝቢ ጠፊእና ኣሎ ኣብቲ ዓዲ። ምናልባት ዝከረኩም ብዙሓት ንስኹም ኣርካናት ኣለኹም ኣብዚ። ብ1972 ዓመተ ምህረት፣ ብ72፣ 72፣ ህዝቢ ኤሪትራ 2.4 ሚልዮን እዩ ነይሩ። ሕጂ ናይ ኢትዮጵያ ህዝቢ ከዓ 24 ሚልዮን ነይሩ ዝከረኒ፣ ግዜ ሃይለ ስላሴ ማለት እዩ። ኣነ ተምሃራይ ነይረ ናይ ጁኒየር ሰከንደሪ ስኩል። 2.4 ሚልዮን ነይሩ። ዳሕራይ እንተፀብፀብናዮ ሲ 2.4 ሚልዮን ሲ ልዕሊ 23 ይወርድ። 23፣ 24 ሚልዮን ሲ ዳርጋ 11፣ 12 ፐርሰንት ነይሩ ማለት እዩ ህዝቢ ኤርትራ። ሕጂ ግን እንተርኢናዮ ኢት ሚንስ ሓደ ኤርትራዊ እንተወሓደ 10 ኢትዮጵያውያን ማለት እዩ። ሕጂ ግን ሓደ ኤርትራዊ 30 ኢትዮጵያውያን እዩ ኮይኑ። ስለምንታይ እንተኢልና፣ ኦፍ ኮርስ ህዝቢ ጠፊኡና፣ ህዝቢ ሃዲሙና፣ ክወልድ ወይ ከፍርን ክፈርን ዝኽእል ዝነበረ የለን። ብዙሓት መንእሰያት ኤርትራ፣ ብዙሓት ህዝቢ ኤርትራ ጠፊኦምና፣ ክወልዱ ግቡኦም ነይሩ። ወሊዶም ዶ ዝኾኑ ስጋብ 1.5 ሚልዮን ምኣተው ውሑዱ። ኣብዚ ሕጂ ሲ 9 ሚልዮን፣ 10 ሚልዮን ክንከውን እዩ ዝግባኣና ነይሩ፣ ከምቲ ናይ ኢትዮጵያ ህዝቢ እንተ ደኣ ሬሾ ወሲድናዮ ማለት እዩ። ስለዚ ሕጂ ግን ኣብዚ ዘለናዮ ኩነታት ኣለና፣ ኣይንሕባእዮ። ንሕና ከምዚ ኢና፣ ከምዚ ኢና እንተበልና፣ ከምዚ ሕጂ ንሪኦ ዘለና፣ ዋላ 3 ሚልዮን ህዝቢ እንተሰለፍና እውን፣ በዚ ዘሎ ቴክኖሎጂ ኣሸጋሪ ነገር እዩ። እዚታት ክንጥንቀቐሉ ይግባኣና። ስለዚ እንተ ደኣ እቲ ናይ ኩልና ጉዳይ ዝኾነ ሕመረት ወይ ዓላማ ዝኾነ ነቲ ህዝብና፣ ህዝቢ ኤሪትራን እቲ ሃገረ ዳውላን ንምዕቃብ እንተኾይኑ ክንገብሮ ዝግባኣና ብዙሕ ነገር ኣሎ ማለት እዩ። ስለምንታይ ከምኡ ኮይኑ ዝብል ፍሉጥ እዩ። መጀመርያ ነገር እቲ መንግስታዊ ቅርፂ፣ እቲ ሃገራዊ ናይ ሃገር ምስረታ ወይ እዚ ኔሽን ቢልዲንግ ዝበሃል ብስነ ስርዓት ኣይገበርናዮን። እቲ ስርዓት ኣብ ኤሪትራ ዘሎ ምንም ነገር ዝገበሮ የለን። ኣድሆክ ወይ ናይ ግዜ ዝኾነ ምስ ኩነታት እንዳተኣበለ ከመይ ገይረ እየ ኣነ ክህሉ ዝኽእል፣ ከመይ ገይረ እየ ክፀንሕ ዝኽእል እንዳበልካ ኣማራፂ እንዳወሰድካ ዝገብሮ ዘሎ ነገር እዩ። ትርእይዎ ኣለኹም። ንሱ ክንልውጦ ኮምፕሊትሊ ሪቨርስ ክንገብሮ እዩ ዝግባኣና። ምክንያቱ እንተ ከምኡ ዘይጌርና እውን እቲ ኩነታት ናይቲ ዓውሎማዊ ኩነታት ብዝቆፃፀሮ መንገዲ ህላውነትና ዳርጋ ከብቅዕ እዩ። እዚ ስቕ ኢልካ ምናልባት መፈራራሕ ገለ ምፍርራሕ ዘይኮነሲ ሓቂ እዩ፣ ፍሉጥ ነገር እዩ። ስለዚ ንሕና ክንሰርሖ ዝግባኣና ስራሕ ኣለና ማለት እዩ። እታ ቀዳመይቲ ክንሰርሖ ዝግባኣና ስራሕ እዚ ተባታቲኑ ዘሎ ላህመት ናይ ህዝብና ዝኾነ ብፍላይ ዳርጋ ብዙሕ እዩ። ዳርጋ እንተ ዘይተጋግየ በቲ ናይ ሓደ ሓደ ፀብፃባት ክሪኦ ከለኹ ስጋብ 40፣ 50፣ 40 ኣትሊስት እንተወሓደ 40 ፐርሰንት ካብ ህዝብና ካብ ዶብ ወፃእ ኣሎ። ሱዳን ድዩ ኢትዮጵያ ኩሉ ቦታ። ስለዚ ንዕኡ ክንመልሶ ክንፅዕር ኣለና። ንዕኡ ክንመልሶ ስቕ ኢልካ ንዓ ኢልካ ዘይኮነሲ ፅቡቅ ኩነታት ክንፈጥር ይግባኣና። ቀዳመይቲ ክንገብራ ዝግባኣና ግን እዚ ኣብ ኤሪትራ ዘሎ ስርዓት ብዝኾነ መንገዲ ናብ መስመሩ ክኣቱ ኣለዎ። ሓድሽ ናይ ኤሪትራዊ ክስታይ ክፍጠር ኣለዎ ኪኖ ሓፁር። ስለዚ እዚ ክንገብር ይግባኣና። እዚኣ ቀዳመይቲ እያ። ካልኣይ ድማ እንታይ ክንገብር ኣለና ኢልና ከዓ እቲ ህዝብና ብገፊሕ ክንኣትዎ ኣለና። ቅድሚ ሕጂ እውን ተዛሪብናዮ ስለ ዝነበርና ብገፊሕ ከመይ ጌርካ እዩ ዝእቶ ኣሸጋሪ ነገር እዩ ዘሎ ክበሃል ከሎ ምናልባት በዚ ሕጂ ዘሎ ቴክኖሎጂ ብፍላይ ሓበሬታዊ ቴክኖሎጂ እውን ተጠቒምና ኩልና ከመይ ጌርካ ከም ዝበፅሕ ነብሲ ወከፍ ሓላፍነት ኣለዎ ኢልና ክንብል ይግባኣና። ሳልሳይ ነገር ድማ እዚ ምሁራትና ናይ ፖለቲካ ብቕዓት ዘለዎም ተመክሮ ዘለዎም ሰባት ብዝተኻእለ መጠን ክንዕቁቦምን ክንእክቦምን ይግባኣና። ስጋብ ሕጂ ክሪኦ ከለኹ ብጣዕሚ ፋሕ ኢሉ እዩ ዘሎ ህዝቢ፣ ኣይዛረብን እዩ፣ ይፈርሕ። ምክንያቱ ልክዕ ከም ቁርዲድ እዚ ዘሎ ስርዓት ናይ ስለላ ኹን ናይ ኩሉ ነገር ናይ ካድር ኹን ናይ ገለ መሓውራቱ ብሓፂሩ እቲ ኩሉ ህዝቢ ኣሎ ዝበሃል ክፋእት እንዳሓሰበ ነቲ ህዝቢ ከም ዘይሰማማዕ ገብሮ ኣሎ። ተተኻኢሉ ንዝኾነ ነገር እዩ ዝጥቀም። ዋላ እዚ እንታይ ኢኻ ትብሎ ከባቢያውነት ወይ ኣውራጃነት ወይ ገለ መለ ኣነ እኳ ክጠቕሶ ከማን የፅልኣኒ። ንዕኡ ዋላ እንዳተጠቕመ ብዙሕ ሽግራት ይፈልጥ። ምክንያቱ እቲ ድኻምና ፈልጦ እዩ፣ ንዕኡ እዩ ዝኣትወና። እቲ ድኻምና ኣትዩ እዩ እዚ ኩሉ ሽግር ዝፈጥረልና ዘሎ። እቲ ድኻምና እንተንዓፅዎ ኣይመበለን ነይሩ ማለት እዩ፣ ሽግር ኣይምሃለወን ነይሩ። ግን ንሕና ከዓ ልክዕ ከምዛ ጠለበዱ ትህደን ተቐሪባ ከማ ኮይና ተቐሪብና ኣሎ፣ ሃደና ኣሎ፣ ይበላሽወና ኣሎ። እቲ ሓደጋ እንታይ እዩ እንተኢልና፣ ሓደጋ ቀዳማይ ሃገርነት ምስኣን ማለት እዩ። እዚ ትጠራጠሩ። ምናልባት ባንዴራ ክህልወና ክእል፣ ጂኦግራፊ እዚኣ ኤሪትራ ክንብል ንኽእል እንተኾነ፣ እቲ ብድሕሪኡ ዝመፅእ እቲ ቀንዲ ቁጠባ፣ ማሕበራዊ ናብራ፣ ባህሊ፣ ስነ ኣእምሮ ወዘተ ወዘተ እንተ ርኢናዮ፣ እንተ ንኣብነት ተዋሒጥና ዝኾነ ይኹን ፋሕ እንተኢልና ዘርእና እንተ ተዘርዚሩ ዋጋ ይብልና። ንኣብነት ክነግረኩም፣ ኣነ ፅብፅቦ ነይረ፣ ታሊ ይገብር ነይረ። ኤርትራውያን ደቂ ኣንስትዮ ባይዘወይ ኣብ ሲንጋፖር ሓደ ቆልዓ ጥራይ ዝፍቀድ ንእሽተይ ዓዲ ስለ ዘለዎም፣ ግን ካልኣይ ክትወልድ ዝፍቀዳ እዩ እታ ኣደ። ክፍቀዳ ከሎ ግን ክራይቴርያ ተማልኦ ነገር ኣሎ። እንታይ እያ ከተማልእ ዝግባእ ኣሎ? ንሱ ድማ ኣደ ብቕዕቲ ኣደ ምዃና ተመስክር ኣለዋ። ካልኣይ ክትወልድ ብትምህርቲ ድዩ ብመዕበያ ድዩ ብኩሉ ነገር ከምዚ ወሓለ ንብሎ ብዓድና ወሓለ ክትከውን ኣለዋ ብኩሉ ነገር። ዳሕራይ ፈቕዱላ ካልኣይ ትወልድ። እቲ ዘሕዝን ንሕና ኤሪትራውያን ምናልባት ጸቢብነት ኣይኮነን፣ ምጽባብ ኣይኮነን፣ እቲ ዓውሎማዊ ወይ መበል 21 ክፍለ ዘመን ዘምጽኦ ጉዳይ እዩ። እንተኾነ ግን ንሕና ኩልና ኣብዚ ኤሪትራ፣ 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 ኤሪትራ ንብል ኣለና። እንተኾነ ኤሪትራ ክትህነጽ ትኽእል ኣብ ህየሳ ወይ ኣብ ቲዮሪ ኣይኮነን፣ ኣብቲ ተግባር እዩ፣ ኣብቲ ወድዓዊ ኩነት እዩ ወይ ኦብጀክቲቭ ሪያሊቲ ማለት እዩ። ሕጂ ክነግረኩም እዩ። ደቂ ኣንስትዮ ኤሪትራውያን እተን ዝበለጻ ኣብዚ እንተርኢና፣ ኣነ ሕጂ ጽውጽዎ ነይረ፣ ካብ 60 ሃገራት ተመርዒና ኣለና፣ መውስቦ ጌርና ኣለና። 60 ሃገራት። ኣብ ዓለም 200 ሃገራት ኣለዋ፣ 212 ኩሉ። ንሕና ካብ 60 ሃገራት እንተወሓደ ይቕጽል ከኣ ኣሎ። ሕጂ ሓንቲ ዝፈልጣ ኣላ ብጸይቲ ጓል 28 ነይራ ሽዑ፣ ሕጂ 30 ዓመት በጺሓ ኣላ። ኣብዚ ናይ ጁኒየር ኤግዜኪቲቭ ኦፍ ዘ የር ተባሂላ ሽልማት ተዋሂባ። 600,000 ዶላር እያ ትረክብ ንዓመት። ፕላስ እቲ ክስታይ ከይተሓወሰ ኢንሰንቲቭ ወይ እንታይ ዝበሃል። ሕጂ ሓደ ናይጄርያዊ ተመርዕያ፣ ሓንቲ እውን ካልእ ዝፈልጣ ኣላ። እንታይ ደኣ ኮንኪ ናይጄርያዊ ተመርዒኺ ኢለ። ኣበይ ኣሎ እቲ ወዲ ኤሪትራ ንዓይ ዝበቅዕ? ኣበይ እዩ ከይዱ ኢላትኒ። ብሕልናይ ተረቲዐ ስቕ ኢለ። ምኽንያቱ ሓቃ እያ። ጓል 28 ዓመት MBA ዘለዋ ካብ ኣይቪ ሊግ ስኩልስ ማለት እዚ በዓል ሃርቫርድ፣ በዓል ስታንፈርድ ዩኒቨርሲቲ፣ በዓል የል፣ ፕሪንስተን፣ እዚ ኣይቪ ሊግ ዝብሎ ኣብዚ ኣሜሪካ ማለት እዩ። MBA ኣለዋ፣ ፕላስ ቻርተርድ ዋት ኢዝ ኮልድ CPA እያ። ብጣዕሚ ንፍዕቲ እያ። ሕጂ እዚ ከመይ ዝበለ ሓደ ናይ ፋይናንስ ኢንቨስትመንት ካምፓኒ ትሰርሕ ጁኒየር ኤግዜኪቲቭ ተባሂላ ሽልማት ዝተዋህበት እያ ካብ ኣሜሪካ። ኣብዚ ኣሜሪካ ኣብ ስቴት፣ ኣብዚ ናይ ኮርፖሬት ኣሜሪካ ስቴት ዩኒቨርሲቲ ኣብ ኒውዮርክ ስቴት። ሕጂ እንታይ ኮንኪ ኢለ፣ ዋዕ እንታይ ክገብር፣ ብግልፂ ኢና ንዛረብ፣ ምክንያቱ ንፋለጥ ስለ ዝኾነ። እንታይ ኮንኪ ደኣ እትበልኳ፣ ዌል ኣይ ኣም ሶሪ ኢላ፣ ንዓይ ዝበቅዕ ሰብ ስለ ዝረኸብኩ። ፔሪድ። ሕማቕ ኣይኮነን። እንተኾነ ግን እንተ ደኣ ሃገር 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 ኤሪትራ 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 ንብል ኮይና ነቶም መንእሰያት ደቅና ኮኑ ዋላ ኣሕዋትና ኮኑ ከዓ ብቕዓትን ተኽእሎን ከም ዘጥርዩ ክንገብሮም ኣለና። ተወዳዳሪ ከም ዝኾኑ፣ ብሉጽነት ከም ዝህልዎም ክንገብሮም ኣለና። እንተኾነ ግን ድሕሪ 20 ዓመት፣ ድሕሪ 15 ዓመት ህይወት እንተሂቡና ክንርኢ ከለና እንታይ ከም ዝኸውን እቲ ዓድና ንፈልጦ ኢና። ካብ ሃገርነት፣ ካብ ስምዒት፣ ካብ ናሽናሊዝም፣ ካብ ገለመለ ወፂኡ ኮምፕሊትሊ ዲፈረንት ዝኾነ ህዝቢ ክኸውን ተኽእሎ ኣሎ። ምክንያቱ ፋሕ ብትን ስለ ዝበለ። ቀደም ኣባሓጎታትና ንትሪፖሊ ከይዶም 14,000፣ ንሞቓዲሾ ከይዶም 10,000፣ ንኢትዮጵያ ከይዶም 35,000፣ 95 ፐርሰንት ተመሊሶም እዮም እቶም ብህይወት ዝተረፉ ንዓዶም። ኣብነት ሕጂ ንዓና ኣባሓጎና፣ ኣርባዕተ ኣባሓጎ ኣለውኒ ማለት ክልተ ኣደይን ቦቦይን። እቶም ሕጂ እቶም ሓዎም ነባሓጎይ ኣባሓጎይ ኢና ንብሎም። ምክንያቱ ኣባሓጎና ስለ ዝሞቱ ኣብ ውግእ። ሕጂ ንሶም ተመሊሶም ኣብ ኢትዮጵያ፣ ኢትዮጵያ ዘሚቶም ነይሮም ብሙሶሊኒ ማለት እዩ፣ በዚ ናይ ሰሜን ግንባር። በቲ ሓደ ከዓ በዚ ናይ በዓል ግራዚያኒ ዝነበሮ ምብራቓዊ ግንባር እዮም ነይሮም ኮይኑ፣ ሕጂ ተመሊሶም። ኤኒወይ ካብ ትሪፖሊ ከዓ 14,000 ተመሊሶም ወዘተርፈ። ንሕና ግን ሕጂ ኣሸጋሪ ዝኾነ ዓለም እዩ ናይ መበል 21 ክፍለ ዘመን ዓለም። ስለዚ እንተ ደኣ ክህሉ ኮይኑ ነቲ ህዝቢ ምጥርናፍ የድልየና። እዚኣ እያ ክብል ደልየ፣ እዛ እያ ኣብነት ዘምጻእኩልኩም። ኣሸጋሪ ነገር ኢና ዘለናዮ። ይተካእ ይለቀም፣ እቲ ስርዓት ከዓ ነዚ እዩ ዝደልዮ፣ ይግድሶን እዩ። ናቱ ሓደ ኢምፓየር ፈጢሩ ኣሎ፣ ናይ ህዝቢ ኢምፓየር። ነቶም ደቂ ዝደልዮም ሰባት ብኣይዲዮሎጂ ብኩሉ ነገር ጠርኒፉ ሲ ከምኡ ከቐፅሎ ደልዩ እዩ። ዝሓለፈ ግዜ ስለ ዝተዛረብናሉ ክመልሶ ኣይደለኹን። ስለዚ እዚ ኣሸጋሪ ነገር እዩ ኮይኑና ዘሎ እሞ እንታይ ክግበር ኣለዎ ንዝብል መጀመርያ ነገር ምጥርናፍ ህዝቢ ይድለ እያ ክብል ዝደሊ። ምጥርናፍ ህዝቢ ካበይ መፅእ እንተኢልና ካብቲ ግራስሩትስ ወይ ካብቲ ታሕቲ ኢና ክንጅምር ዘለና። እቲ ህዝቢ ክንጥርንፎ ኣለና። ኣዝዩ ኣሸጋሪ ነገር እዩ ዘሎ መንጎ ኤሪትራውያን። ንሕና ኤርትራውያን ስለ ዝኾንና፣ ሓበሻ ስለ ዝኾንና ንበሎ ደሓን እስኪ፣ ናይ ሓበሻ ካልቸር ስለ ዘለና ንሓብኦ ኢና። ኣብ ነፍሲ ወከፍ ገዛ እንተኸይድካ፣ ሓደ ዓርከይ ኣሎ ሕጂ ኣብ ጀርመን፣ ሓንሳብ ምሳና ኢና ተማሂርና፣ ኣብ ጀርመን እዩ መዋእሉ ሙሉእ፣ ብጣዕሚ ንፉዕ ሰብ እዩ። ናባይ መፁኒ ኢሉኒ፣ ኣብ ቦን እዩ ዝቕመጥ። ናባይ መፁኒ ብዙሓት ኣለዉ ኣብዚ ኤርትራውያን፣ እንታይ ክገብር ኢሎም ተጨኒቖም መፁኒ። ብዙሕ ሽግር እዩ ዘሎ። ፍትሕ ኣብ ጀርመን 58 ካብ ሚእቲ እዩ። ጸብጻብ ኣሎ። ሕጂ እዝን ወዲ ከምዝን እንተ ደኣ ወሲድናዮ ኣብቲ ሕብረተሰብና ብዙሕ ጸገማት ኣሎ። ሕጂ እቲ ሕብረተሰብ እንታይ እዩ ዝገብር? ተጠርኒፉ ዝኸይድ ምእንቲ ነቲ ናቱ ኣብ ገዛ ዘለዎ ሽግር ክስታይ ንምግባር ይጽጋዕ። ናብ ምንታይ ይጽጋዕ? ናብ ክልተ ነገራት ይጽጋዕ። ናብ ፖለቲካ ይጽጋዕ፣ ናብ እዚ እንታይ ኢና ክንብሎ፣ ናይ ዓሌት፣ ናይ ገለመለ፣ ናይ ማይ ቤት፣ እዚ ከባቢያውነት ይጽጋዕ። ሕጂ እዚ ክልቲኡ ነገር ዲስትራክቲቭ እዩ። ምንም ዓይነት፣ ብምንም መለክዒ ወሲድካ እዚ ነገር እዚ እንተ ደኣ ዘይኣሊናዮ ከም ህዝቢ ኮይንና ክንነብር ከሸግረና እዩ። ሕጂ ረይ እዚ ከዓ ካብቲ ሽግር ዝመፀ ነገር እዩ። ስለዚ ነቲ ህዝቢ ብገፊሕ ስለ ዘይኣተናዮ፣ ካብቲ ኣብቲ ዓዲ ዘሎ ሲስተም፣ ኣብቲ ዝነብረሉ ዘሎ ሲስተም ክጥቀም እንተ ደኣ ዘይኽኢልናዮ፣ እቲ ሲስተም ተጠቒሙሉ ኣብዚ ከምዚ ሃሎሳ ይኣቱ ማለት እዩ። ብጣዕሚ ሕማቕ ዝኾነ ሃሎሳ ዝተሓየ ከም ዝበል፣ ከም ዝበል፣ ከም ዝበል፣ ከም ዝበል እንዳበልና ክነብር ንኽእል። ስለዚ እታ ቀዳመይቲ ክንገብራ ነቲ ህዝብና ምጥርናፍ እዩ። ከመይ ጌርና ንጥርንፎ? ሪለንትለስሊ ትምህርቲ የድሊ፣ ንቕሓት የድሊ፣ ኣኼባታት የድሊ ወዘተርፈ። ዓበይቲ ዓዲ ኣለዉ፣ ንሳቶም እውን ብዝተኻእለ መጠን ክነጥፉ ይግብኦም። ከምኡ ግበር ኣይኮነን ዘሎ። ሕጂ እሞ እቲ ስርዓት እውን ኢዱ እንዳእተወሉ፣ ጨው እንዳእተወሉ፣ በርበረ እንዳእተወሉ ወዘተ ነቲ ሽግር ኣብቲ ህዝቢ ዘሎ እንዳተወዓዊዑ ከምዚ ንሪኦ ዘለና እዩ። ሰለስተ ኣርባዕተ ቦታ ተኸፊልካ ጋንታ እዚ ዶ ንላዕልን ታሕትን ገለመለ ትብል ነው። ስለዚ እዚ እዩ እቲ ዓቢ ጸገም ኮይንና ዘሎ ማለት እዩ። ኦኬ፣ እንታይ ክግበር ኣለዎ ንዝብል፣ ኦፍ ኮርስ እዚኣ እታ ቀዳመይቲ እያ። እታ ካልኣይቲ ናይ ቁጠባ ናይ ኢንቨስትመንት ስራሕ ክንሰርሕ ኣለና። ንኣብነት ኣብዚ ሕጂ ገዛ ኣብዚ ዘለኽዎ ቦታ ኢንቨስትመንት ኣለዉ፣ ኤርትራውያን ኢትዮጵያውያን እውን ኣለዉ። ኢንቨስትመንት ይገብሩ። እንታይ እዮም ዝገብሩ መስለኩም? ኣዋፂኦም ገለ ኣለዉ፣ ሪል ኤስቴት ኤጀንት ኣለዉ ማለት ናይዚ ናይ ገዛ ሰርቲፋይድ ዝኾኑ ኣለዉ። ይኸፍሉ እሞ 5,000፣ 6,000 ገዛ ሰሪሖም፣ ገዚኦም ኣብ ቴክሳስ እንተሎ፣ ኣብ ኒውዮርክ ወይ ኣብ ካልእ ስቴትስ ገለ እንዳገዝኡ፣ 5,000፣ 10,000 ትኸፍል፣ ብስርዓት እዚ TLC ትኸፍል ማለት ሊሚትድ ካምፓኒ ገለ ጌርካ ገለ። ሕጂ ብኸምኡስ 80፣ 100 ሰብ ፈልጦም እየ ኣነ፣ 100 ሰብ ተኣኪቡ ሕጂ ምስኡ ናይ ፖለቲካ ይኹን ናይ ቁጠባ ትምህርቲ ትገብር። ሕጂ የሕብረካ እዚ ተኣከቡ ከምዚ ኣሎ ገለ ክትብሎም ዘይኮነስ በቲ ንሶም ጥቕሞም ዝደልይዎ ኢኻ ክትኣቱ ዘለካ። እዚ ሕጂ ዓቢ ዝኾነ ናይ ግራስሩትስ ሙቭመንት ክንፈጥር ንኽእል እዩ። ርኢኹም? ቁጠባ እንተ ኣቲኻ በቲ ዝደልዮ ኢኻ ትኣትዎ ነቲ ሰብ። ሕጂ እዚኣ ኣነ ዝፈልጣ እያ እዛ ነገር እዚኣ። ብዙሕ ግዜ ትምህርቲ እውን ሃበና ኢሎምኒ ነይሮም፣ ነጊረዮም። ብጣዕሚ ዘገርም እዩ። በቲ ሓደ ንዓኻ ትጥቀም ኣለኻ፣ በታ ካልኣይ ከማኻ ዝመስሉ ከመይ ዝበሉ ሰባት ትራኸብ ኣለኻ። ብኸምኡ እንተ ደኣ ኢንተንሲፋይ ጌርካ፣ ንኣብነት ኣብ ጀርመን፣ ኣብ ጥልያን፣ ኣብ ስዊድን፣ ኣብ ኣሜሪካ፣ ኣብ ካናዳ ወዘተ። ስለዚ እዚ እንተጌርካ እዚ ካልኣይ እዩ። ብጣዕሚ ጽቡቕ። በቲ ዝደልዩ ኢኻ ክትኣትዎም ዘለካ ማለት እዩ። ሳልሳይ እንታይ ምገበርና? እንተተኻኢሉ እዞም ስነ ጥበባውያን፣ ካህናት፣ መሻይኽ ወዘተ ብፖለቲካ ጥራይ ዘይኮነስ ኣብ መንጎ ኣኼባታት ይግበር እሞ ኣጂቴሽን ይግበር፣ ትምህርቲ፣ ንኣብነት መምሃራን ክህልዉ ይኽእሉ ከማኻትኩም ሰባት። እዚ ዝሓሸ 1 to 5 ዝበሃል፣ 1 to 4 ዝበሃል ነገር ኣሎ። ኣብነት ሕጂ እዚኣ ትሽዓተ ሰብ ኣለና፣ ሸውዓተ ሰብ፣ ክንደይ ኢና ዘለና? እወ፣ ሸውዓተ ኣለና። 1 to 7፣ 1 to ገለ፣ እዚኣ ንዛረባ ዘለና ዓባይ ነገር እያ። ብኸምኡ ንስኻ ኸዓ ናትካ ጨንፈር ትፈልጥ፣ ትፈልጥዋ ኢኹም እታ ናይ ዋህዮ ነገር። ሓደ ሰብ ናይ ዋህዮ እንተኮይኑ ናቱ ዋህዮ ከዓ ፈጥር ማለት እዩ። ስለዚ እዚኣ ተሰሪሓ ብኡ ምክንያት እዩ እዚ ኩሉ ዓወት ተረኺቡ። ዋህዮዋይዜሽን ንበሎ። ስለዚ እሱ ከዓ ከድልየና እዩ። ኣብዚ እዋን እዚ ኣድላይ ነገር እዩ። 1 to 5 እዮም ዝብልዎ፣ እቲ ሓድሽ ሽሙ ማለት እዩ። ስለዚ እሱ ከድልየና እዩ። ስለዚ እቲ ናይ ቁጠባ ጠቂሰ ኣለኹ፣ እዚ ናይ ዋህዮዋይዜሽን ከዓ ጠቂሰ ኣለኹ፣ ናይ ዋህዮውነት እሱ ከዓ ኣዝዩ ፅቡቅ እዩ። እዚ እናበልካ ንዝመስለካ ከምዚ ሕጂ ንዛረቦ ዘለና ኣይንፋለጥ ኢና ኩላትና። ሕጂ ግን ተፋሊጥና ነዊሕ ኮይኑ እቲ ነገር። ዕቁባይ ይፈልጦ፣ መምህር ዘርኡ ይፈልጦ፣ መሓመድ ይፈልጦ፣ ዓማር ይፈልጦ፣ ክንፈ ፈልጦ ወዘተ ተፋሊጥና ኢና። ሕጂ መን ኣነ መን እየ። እዚ ሕጂ ንዛረቦ ኣብቲ ሕብረተሰብ ክኣቱ ኣለዎ። በዚ ዘመናዊ ቴክኖሎጂ ንኸይከውን ንኽእል እዩ፣ እንተኾነ ግን ብኸምኡ ንኣቱ ዋላ ንፀዋዋዕ። ሕጂ ንኣብነት ሕጂ ኣብ ካናዳ ከለና ኣሕዋተይ ኣለዉ፣ ንፀዋዋዕ ነርና። ገንዘብ ን 50 ቅርሺ ድዩ 100 ቅርሺ ንወርሒ ነዋፅኦ እሞ ብዙሕ ኮይኑ እቲ ገንዘብ። ሕራይ ከዓ ንሱ ጥራይ ኣይኮነን፣ ካልእ ሰብ እውን ፀዊዕና ማሕበር ገለ ማሕበር ገለ እናበልካ ሕጂ እዚ ሰብ ኣብኡ ኢኻ ተኣትዎ ጥርነፍቲ ሰብ። ምክንያቱ ፀላእትኻ ኣለዉኻ ንዓኻ ክብትኑ ዝደልዩ በቲ ናቶም ረብሓ ምእንቲ ከውሕሱ ማለት እዩ። ስለዚ እዚ ጠቃሚ ነገር እዩ። እቲ ሸጊርና ዘሎ ምዝራብ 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 እያ። ኩሉ ነገር ተንቲና ፈሊጥናዮ። እዚ ስርዓት ኣብ ኤርትራ ዘሎ እንታይ ምዃኑ እንታይ ፀገም ከም ዘምፅኣልና ኩሉ ተረዲእናዮ። ሕጂ ግን ግብረ መልሲ እዩ ዘድሊ፣ ኣክሽን የድሊ። እቲ ኣክሽን ከዓ ካብቲ ግራስሩትስ ክጅመር ኣሎ። ከምዚ ሕጂ ቀሊል ነገር ይመስል ግን ካብኡ ይጅመር ዝኾነ ነገር። ምናልባት ኣብ ጀርመን ትነብሩ እንተለኹም ኣብዚ ኣነ ኣብ ጀርመን ፅቡቅ ገይረ ሲስተም ስለ ዝፈልጦ ጀርመን እንተ ሕጊ ክልወጥ ኮይኑ ገለ ኮይኑ ኣብቲ ቡንደስታግ ዝበሃል ኣብቲ ፓርላመንት ገና ካብ ኢንዲቪጁዋል እዩ ዝጅምር፣ ካብ ውልቀ ሰብ ይጅምር። ካብ ውልቀ ሰብ ናብ ፋሚሊ፣ ካብ ማለትሲ ናብ ቤተሰብ፣ ካብ ቤተሰብ ናብ እኩብ፣ ካብ እኩብ ናብ ናይ ቤት እናበለ ኩሉ ብስርዓት ጥሒኖም ሰጒዶም ገለመለ ገይሮም ቀስ እናበለ ንላዕሊ ኸይድ ናብቲ ቡንደስታግ ይኸይድ፣ ፌደራል ፓርላመንት ማለት እዩ ቡንደስታግ። ስለዚ ኣብኡ ሽዑ ውሳኔ ኮይኑ ይወፅእ፣ ኩሉ ይርዕሞ። ንኣብነት ሕጂ ጀርመን እቶም ኣስራሕቲ ኣለዉ፣ ሰራሕተኛ ኣለዉ፣ መንግስቲ ኣሎ፣ ሰለስተ ትራይፓርታይት ዝበሃል ማለት እዩ። እቶም ሰለስቲኦም እዮም ዝዛረቡ። ንሶም እንተ ዘይተሰማሚዑ ሕጊ ክወፅእ ኣይክእልን። ንዕኦም ከዓ ቢልድ ዝገብርዎም ከዓ እቲ ክራይሲስ ዝበሃል ኣሎ። ካብ ክራይሲስ ናብቲ ማይ ቤት ኣሎ ገለ እንዳበለ ስጋብ ፋሚሊ ስጋብ ኢንዲቪጁዋል ይበፅሕ፣ ስጋብ ውልቀ ሰብ። ስለዚ ንሕና ከዓ ንዕኡ ሲስተም ክንጥቀም ክንክእል ኣለና። ጀርመናውያን ስለምንታይ እዮም ከምኡ ገይሮም እንተኢልና 1945 ዝረኸብዎ ሽግር ማንም ሃገር ኣይረኸቦን። ስለዚ ቀልጢፎም እንታይ እዮም ገይሮም? ነቲ ሰብ ኦርጋናይዝ ገይሮም፣ ኦርጋናይዝ ስለ ዝገበርዎ ስለ ዝወደብዎ ቀልጢፎም ዓርሞሸሽ ዝኾነ ናይ እዚ ቪርሻፍትስቩንደር ወይ ኢኮኖሚክ ሚራክል ኣሪኦም። መላእኽቲ ስለ ዘይኮኑ እንታይ ደኣ ጥርናፈን ክሳይን ስለ ዝነበሮም ፖለቲካዊ ኣተዓራሪሞም። ኢንፋክት ከማን ከምኡ ክገብሩ ከለዉ ኣብ ክልተ ጀርመን ተመቒሎም፣ እቲ ጀርመን ዲሞክራቲክ ሪፓብሊክ፣ ጀርመን ፌደራል ሪፓብሊክ ተባሂሎም። እተን ሰለስተ ኣላይድ ፎርስስ እንግሊዝን ፈረንሳይን ኣሜሪካን ነታ ምዕራብ ጀርመን ትበሃል፣ ሶቪየት ዩኒየን ከዓ ነታ ምብራቕ ጀርመን ትበሃል። ድሕሪ ክንደይ ግን ተጋዲሎም ሃብቲሞም ነፊዖም እታ ሶሻሊስት ሃገር ዝነበረ GDR እታ ዝበለፀት ኮይና ካብቲ ኢስተርን ብሎክ፣ እታ ዌስት ጀርመን ወይ ምዕራብ ጀርመን ትበሃል ከዓ ዝዓበየት ዝበለፀት ኢኮኖሚ መስሪቶም ኣብ መጨረሻ ከዓ ሓቢሮም። ስለምንታይ? ሪለንትለስሊ ስለ ዝስርሑ እዩ። እዚ ዓብዪ ትምህርቲ እዩ ንዓና። ስለዚ ስለምንታይ እዮም ከምኡ ገይሮም እንተኢልና ላዕሊ ላዕሊ ይኮኑን ብታሕቲ ብታሕቲ እዮም ጀሚሮም። ኣንስቲ እየን ሰሪሐንኦ ንበዓል በርሊን። ተጠርኒፎም እዮም። ዝኽእል ዘበለ ፈለኛሞ ድዩ ገለ ድዩ እንዳምሃረ ነፍሲ ወከፍ ጀርመን ዋላ ቆልዓ ከይተረፈ፣ ቆልዓ ደቂ 10 ዓመት ከይተረፈ ኣብዚ ደረጃ እዚ በፂሖም። ስለዚ ንሱ ክንገብር ኣለና ማለት እዩ። ካልእ እንታይ ምበልኩ፣ ብዛዕባ እዚ ሓደጋ ዘሎ፣ እቲ ዳንጀር ዘሎ፣ ዳንጀር ኣለና ሕጂ እዚ ዘለናዮ ከማን። እዚ ቀርኒ ኣፍሪቃ ኣዝዩ ሓደገኛ እንዳኾነ መፅዩ። ከምቲ ኣምሆይ ዝበልናዮ እቲ ሓደ ኢዱ እቲ ሓደ እግሩ ኣብ ወፃኢ፣ ሓደ እግሩ ከዓ ኣብ ውሽጢ እዩ ዘሎ። ስለዚ ከምዚ ልክዕ ኣብዚ ዘለኹዎ ዓዲ ኒውዮርክ ብጣዕሚ ክቡር እዩ ገዛ። ፍርቂ ሚልዮን እንተዘይኮይኑ ሰለስተ ክፍሊ ዘለዎ ካብ ፍርቂ ሚልዮን ታሕቲ ትረክብ ኢኻ። መምህር ዘርኡ እውን ትፈልጥ ኢኻ፣ በዓል ቶሮንቶ ክቡር እዩ። ሕጂ ኣብ ኣሜሪካ ሲ ጀነራል ገዛ ስሕስር ዝበለ እዩ፣ ደሓን እዩ። ንኣብነት ሕጂ ኣብዚ ግን ስለምንታይ ማሕበር ስሕበት፣ ማእኸል ስሕበት ስለ ዝኾነ፣ ናይ ቁጠባ ሰንተር ስለ ዝኾነ እዩ። በዓል ኒውዮርክ እዚ ሜትሮፖሊታን ኤርያ ዝበሃል ስለምንታይ ከቢሩ እቲ ገዛውቲ? ፍርቂ ሚልዮን ፈፂምካ ኣይትረክብን ኢኻ። ፍርቂ ሚልዮን ገዛ ኣብዚ ገዛና ፍርቂ ሚልዮን፣ 500 ገለ መለ ሽሕ ሕሰብዎ ዶላር እዩ። ሕጂ ነዚ ዘይጠቅም ገዛ እዩ ከማን ስቕ ኢልካ ማንሽን ገለ መለ ይኮነ፣ ኖርማል ገዛ እዩ ማለት እዩ። ስለዚ እዚ ቀይሕ ባሕሪ ከዓ ብከምኡ እዚ ሆርን ኦፍ ኣፍሪቃ ከዓ ልክዕ እቲ ሪል ኤስቴት እንዳኸበረ ከይዱ፣ ምክንያቱ ናቱ ቁጠባ ጥቕሚ ኣዝዩ ኣድላይ ስለ እንዳኾነ መፅእ ኣሎ። ኢንፋክት ከምቲ ዝበሃል ዘሎ ዝመፅእ 20 ዓመት ዳርጋ 25 ፐርሰንት ናይ ዓለም ቁጠባዊ ትሕዝቶ ብኡ እዩ ክመሓላለፍ። ተሪኢኹሞ ካብ በዓል ጃፓን ኢስት ኤሽያ ጀሚሩ ብሲንጋፖር ሓሊፉ ኦል ዘ ወይ ብህንዳዊ ውቅያኖስ ገይሩ በዓል ህንዲ በዓል ፓኪስታን ኩላ ሓሊፉ ብፐርሽያን ጋልፍ ኣሎ፣ በዚ ከዓ ጋልፍ ኦፍ ኤደን ኣሎ፣ ህንዳዊ ውቅያኖስ ገይሩ ብመትረብ ቀይሕ ባሕሪ ገይሩ ብፖርት ሰይድ ገይሩ ንኣውሮጳ ዝኸይድ እዩ። ካብ ኣውሮጳ እውን ሓሊፉ ንኣትላንቲክ ኦሻን። ኣብዚ ኢና ዘለና። በቃ መትረብ ሃይወይ። ስለዚ ሓደገኛ እዩ እቲ ነገር። ብዙሓት ወረጦ ሒዞም መፂኦም ክተኸባቡና እዮም። መፂኦም ብኩሉ ነገር ክውሕጡና ክጅምሩ እዮም። እዚ ተጠራጠሩ። 20 ዓመት ተፀበዩ። ምክንያቱ ናይ ሰንተር ናይ ማዕኸን እንዳኾነ ኮይኑ፣ ምክንያቱ ሓቆም እዮም። ኣብዚ ሕጂ ብዙሕ ንሕና ትምህርትና ሲ ኣነ እዚ ክሳይ ስለ ዝተምሃርኩ እዚ ናይ ኢንዳስትሪያል ማኔጅመንት እዚ እንታይ ኢና ንብል መስለኩም? Better, cheaper, easier and faster ኢና ንብል። እዚአን እያ እታ ትምህርትና። እዚአን ክትገብር እንተ ደኣ ሕሱር ሸጥካዮ ተወዳዳርነት ክህልዎ እዩ። ዝበለፀ ትገብሮ ኳሊቲ፣ ቀልጢፍካ ትሰርሖ፣ ቀልጢፍካ ከዓ ደሊቨር ትገብሮ ማለት ትኸፋፍሎ። ስለዚ ሎሚ በዓል ኤርትራ ንዝመፅእ 25 ዓመት ተሪኢኹሞ። ምክንያቱ ስለምንታይ ኢና ልዒለዮ እንተኢልኩም ናይ ዝኾነ ምህርቲ ዋጋ ዳርጋ 40 ፐርሰንት፣ 35 ፐርሰንት ናብ ርእሲ እቲ ትራንስፖርቴሽን እዩ፣ እቲ ደሊቨሪ ዝበሃል ሳፕላይ ቼን መፅእ እቲ ኣቑሑትን ሽየጥ እቲ ኣቕሓን። ስለዚ እዚ ቦታና ኣድላይ እዩ። ካብ ኤሪትራ ንኣብነት ሕጂ ባፅዕ ካብቲ ከበሳ 90 ኪሎ ሜተር እዩ፣ 100 ኪሎ ሜተር ናይ ዑፍ በረር። ካብኡ ንኔው ከዓ ንበዓል ፐርሽያን ጋልፍ ክትወስድ፣ ሚድል ኢስት ማለት በዓል ስዑዲ በዓል ኩሉ ክትወስድ፣ ብኡ ንኣውሮጳ ቀሊል እዩ። ስለዚ ተመራፂ እዩ ናትና ካብ በዓል ዱባይ ብዝበለፀ ተዳሪኹሞ። እቲ ሕማቕ ዕድል ዘለና እቲ ተኣፋፊ ስለ ዝኾነ፣ ሕጂ ከዓ ካብ ኢድና ወፃእ ኣሎ፣ ዓቕሚን ብቕዓትን ስለ ዘይብልና የብልናን ከዓ። ስለዚ እቲ ሓደጋ እዚ እዩ። በዚ ሓደ ከዓ እዞም እምበራጤራውያን ኢትዮጵያውያን ከዓ ዝገብሩና ዘለዉ ረኣይዎ እቲ ሕማቕ ነገር። በዚኹን በትኹን ምስኦም ኣሶሽየት ስለ ዝገበርና ኣንፎርቹኔትሊ ኣነ እኳ ናይ ብሓቂ ቀደም ዋላ ኣብ ኢትዮጵያ ተማሂረ ኣዲስ ኣበባ ዩኒቨርሲቲ፣ ግን ሕጂ ክሪኦ ከለኹ ብጣዕሚ እዩ ንዓና ባርደን እዩ፣ ሊያቢሊቲ ብሎ በዚ ናይ ኣካውንቲንግ ሊያቢሊቲ ዕዳ ማለት እዩ። ስለዚ እዚ ዕዳ እዚ ከመይ ጌርና ኢና ነፋኽሶ ዝብል ሕቶ ዓቢ ሕቶ እዩ ንዓና። ምክንያቱ እንተ ደኣ ዓዲ ክንሃንፅ ኮንካ ሰላም ክህልወካ፣ ሰላም እንተዘይብልካ ዋላ ሓንቲ ዋጋ ይብሉ፣ ብቕዓት እንተዘይብልካ ዋጋ ይብሉ፣ ተኽእሎ እንተዘይብልካ የብሉ። እቲ ዘሎ ዕቑር ፀጋ እውን ክተውፅኦ ኣይትኽእልን ኢኻ። እንተውፃእካዮ እውን ካልኦት ዓዲምካ እንተውፂእካዮ ኢኻ፣ ንስኻ ከዓ ባርያ ጊልያ ኣብ ገዛ ዓድኻ ትኸውን ማለት እዩ። ስለዚ ንሕና እቲ ክንጥንቀቐሉ ዘለና እዚ ሓደጋ እዚ እንፀላልወና ኣሎ። እዚ ናይ ኢትዮጵያ ነገር ናበይ ከም ዝኸይድ ኣይንፈልጥን ኢና። ወል ግምት ኣለና። ግን ፅባሕ ንግሆ ንሕና ኸ ኣብቲ ዓንኬል ኣእቲና እቲ ጉዳይ ስብ እንታይ ንሪኦ፣ ጉዳይና ብኸመይ ሰትል ንገብሮ? ሰላም እኮ ይረኽብና ናቶም ሰባት 150 ዓመት ሰላም ኣይትረኽበን። ስለዚ ይቕፅል ኣሎ እቲ ነገር። ህዝቢ ኤርትራ እኳ ክንደይ ግዜ እዩ ተለዋዊጡ፣ ክንደይ ግዜ እኳ ሽግር ኣትዩ፣ ስጋብ ረብዒ ሚልዮን ዝበፅሓሉ ግዜ ነይሩ። ዝከርን ኣብ ታሪክ ክነንብብ ከለና 60 70 ሽሕ ንኣብነት ጥልያን ካብ 600 ሽሕ ሰብ 700 ሽሕ እዩ ነይሩ ህዝቢ ኤርትራ 1935። ካብኡ 60 ሽሕ ተዓስኪሮም ዳርጋ መንእሰይሲ ነበረን ማለት እዩ። በቲ ናይ ዲሞግራፊክ ክሳብ ክትሪኦ ከለካ ናይቲ ህዝቢ ኣወዳዲርካ ቆልዓ ኣረጊት ገለመለ ዳርጋ ኦልሞስት የለን፣ ጎበዝ ኣይነበረን። ኩሉ ተዓስኪሩ ነይሩ። ኣባሓጎታትና ኩሎም ተዓስኪሮም ነይሩ። ስለዚ እቲ ሓደጋ እዚ እዩ። ከመይ ጌርና ንወዞ ተልና፣ እዚ ስርዓት እዚ ይጣላዕ ኣሎ። እዚ ምንም ክስታይ ከይበልና ንሪኦ ነገር ይጣላዕ ኣሎ። ጠላዕ እዩ። ምክንያቱ ዋላ ኣነ ጎሪሐ፣ ኣነ ተንኮል ገይረ፣ ኣነ ከምዚ ገይረ እዮም ንኢትዮጵያ ከምዚ ገይረ፣ ከምዚ እዩ ዘዋፅኣና እንተበልካ፣ ዓቕምን ብቕዓትን እንተ ደኣ ከተጥሪ ዘይክኢልካ ዋጋ ይብሉ። ነፃነትካ፣ ህላውነትካ ክትዕቅብ ኣይትኽእልን ኢኻ። ዋላ ባንዴራ ክህልወካ ክእል፣ ጂኦግራፊካዊ ዝኾነ ተደኮንካሉ ፅቡቅ ቦታ ክህልወካ ክእል። ግን እንተ ደኣ እቲ ህዝቢ ኣብቲ ውሽጢ ዘሎ እቲ ኔቲቭ፣ እቲ ወደባት፣ እቲ ኤሪትራዊ እንተ ደኣ ክጥቀም ዘይክኢሉ፣ ናትካ ነፃነት እንታይ እዩ? ንሪኦ ኣለና ኣብ በዓል ካሪቢያን፣ ንሪኦ ኣለና ኣብ በዓል ኢስት ኤሽያ፣ ንሪኦ ኣለና ኣብ ላቲን ኣሜሪካ። ንሽም ጥራይ ሃገራት ዝኾና ሃገራት ኣለዋ። እቶም ደቂ ዓዲ ምንም ዓይነት ዘይውንንዎ፣ ፅግዕተኛን ወሰንተኛን ኮይኖም ዝነብሩሉ ኩነታት። ነፃነት ክበሃል ከሎ እኮ ብዙሕ መዳያዊ ነፃነት እዩ ዝርዳእና ዘሎ። ናይ ሓሳብ ነፃነት፣ ናይ ቁጠባ ነፃነት፣ ናይ ፖለቲካ ነፃነት፣ ናይ ባህሊ ነፃነት፣ ናይዚ ነፃነት፣ ናይዚ መዓት እዩ። ስለዚ ንዑ ሙሉእ ክንገብራ ነታ ፎርሙላ፣ ነታ ምዕሪት ወይ ነታ ኢኩዌሽን ብዙሕ ቫሪያብልስ ክንፈጥረላ ኣለና። ቫሪያብልስ ናይ ነፃነት ከምዚ ማተማቲክስ X1 X2 ዝብልዎ ማለት እዩ። ስለዚ እቲ ብዙሕ እቲ ዳይሜንሽንስ ወይ እቲ ረቋሒታት ማለት እዩ። ስለዚ ኣብኡ ክንሰርሕ ይግባእ። ብኸመይ ስራሕ ንዝብል ሕቶ እታ ዝበልኳ ክምለሳ፣ እታ ኣብቲ ግራስሩትስ ኢና ክንፅዕር ዘለና። ቀስ እናበለ ከምዚ ናይ ጀርመን ኣብነት ዝሃብኩኹም ቀስ እናበለ ናብቲ ዝለዓለ ፖለቲካዊ ክስታይ ይመፅእ ማለት እዩ። እዚ ክገብርዎ ይደልዩን እዮም። እቶም እቲ ዘሎ ሬጂም ወይ እቲ ዘሎ ስርዓት ኣይደልን እዩ። ከምኡ እንተገይሩ እሞ ናቱ ዳውንፎል ማለት እዩ። ምክንያቱ ካብ ህዝቢ ዘምልጥ ነገር ስለ ዘየሎ ማለት እዩ። ስለዚ ኣብኡ ኢና ክንጥቃቕ ዘለና። እቲ ሎንግ ተርም ስትራቴጂክ ኢንዲኬተርስ ዝበሃል ናብቲ ሬጅን፣ ዌል፣ ሶማልያ ሽግር ኣይክህልዋን እዩ፣ እመኑኒ። ምክንያቱ ሶማልያ ሓለፈ ግዜ ሓደ ግዜ ዝዛረብ ነይረ መስለኒ። ሶማልያ ሽግር ኣይክህልዋ፣ ኣኺላ እያ ሶማልያ። እታ ዓንኬል ተዓፅያ እያ። ስለምንታይ? ሰሜን ሶማልያ ኣላ በዚ ሓደ፣ ሶማሊላንድ ናይ እንግሊዝ ግዝኣት ዝነበረት፣ ጁባላንድ ኣሎ፣ ቤናዝርላንድ ኣሎ፣ ኩሉ እቲ ሰለስተ ኣርባዕተ ፑንትላንድ ገለ መለ ኣኪብካ ማለት እዩ። በቃ ሕጂ እዚአን ምናልባት ኮንፌደራል ወይ ፌደራል ወይ ኮንፌደራል እየን ክኾና ዝኽእላ እምበር ከምቲ ቀደም ሃገረ ሶማልያ ዝበሃል ናይ ዚያድ ባሪ ኣይክህሉን እዩ። ስለዚ እዚ ሰትል ገይሩ እዩ። ድሕሪ ሕጂ ሶማልያ ፀገም ከተምፅእ ኢልኩም ኣይትሕሰቡ። ክነብሩ እዮም፣ ፌደራል ወይ ኮንፌደራል ኮይኖም ክነብሩ እዮም። ፅቡቅ ከዓ ጉስጉስ ኣለዉ፣ ንፉዓት እዮም ሶማልያውያን፣ ጉስጉስ ኣለዉ። በዓል ሶማሊላንድ እኮ ካብ ኤሪትራ ኣርባዕተ ሓሙሽተ ዕፅየን እኮ በሊፀን። ሃገር ተቐባልነት ዘይብላ ግን መንግስቲ እያ። ሕጂ በዓል ኢትዮጵያ ንኣብነት ሕጂ ተርሚናል ፖርት ገይሮም መዓት ዘን ካሊጅ እዘን ናይ ኢማራትስ መዓት ኢንቨስትመንት እዩ ዘሎ። ራእይዎ ኣብቲ ክስታይ በዓል ሃርጌሳ ብግዜ ስያድ ባረ ዳርጋ ጠፊአን ዝነበራ ሕጂ ይግደፍወን። በርበራ ኹኑ እቶም ሓደ እቶም ደቡብ ከዓ ቤናዝርላንድ ንሳቶም ከዓ ራእይዎም ኣብ ብዝኾነ ነገር ላዕሊ ኸይዶም ስማዖዲሾ ራእይዎም ቀፅል እዩ። ስለዚ ኣኺሉ ወዲኡ እዩ ናቶም ጉዳይ። ናይ ኢትዮጵያ ጉዳይ ኣይወደአን ይልክመና ኣሎ ንዓና። ንሕና ከዓ ሕማቕ ኣጋጣሚ ኮይኑ ከዓ ህዝቡ ሶሪ ዘየካፍል ሓፋሽ ህዝቢ ዘይካፈሎ ሓደ ስርዓት ኣሎ፣ ሰክረቲቭ ዝኾነ ስርዓት። ዝበልናኩም ግበሩ ወይ ፅደፉ ይብለና ኣሎ። ከብድና ሓቂፍና ኣለና ማለት እዩ። ስለዚ እቲ ስትራቴጂካዊ ናይ ዝመፅእ ሎንግ ተርም ክንርኢ ከለና እታ ቀዳመይቲ ክንገብራ ዘለና ነዚ ኣብዚ ኤርትራ ዘሎ ስርዓት ኮምፕሊትሊ ናይ ህዝቢ ኤርትራ እንታይ ክንብሎ ኢና ጉድኣት ዘምፅእ ስለ ዘሎ ንዕኡ ዲል ምግባር እዩ። በቃ እዚ ምንም ንፈርሓሉ ምንም ንነብር ንስኮፈሉ ነገር የለን። ኣልግስ ምግላስ እዩ። ህዝቢ እንተ ደኣ ህዝቢ ክነብር ኮይኑ እንተ ደኣ ሃገር ክነብር ኮይኑ ካልእ ኣማራፂ የብልናን። ይጣላዕ እዩ። ኣርባዕተ ግዜ ተጣሊዑ ኣሎ እዚ ስርዓት ኣብ ኤርትራ። ምናልባት ንዑ ነቲ ዝተጣልዖ ዝኸሰሮ ንክሽፍን ኢሉ ብዙሕ ነገር ህዝቢ ኣጥፊኡ፣ ህዝቢ መንእሰያት ኣብ ሽግር እትዩ ገለመለ። ካልእ እቲ ዝሰርሓሉ ዘሎ ኣሰራርሓ ሲስተም ከዓ ንሪኦ ኣለና። እዚ ናይ ፀገማዊ ኣተሓሳስባ እዩ። ኣነ ፀገማዊ ፀሊአ ኣይኮንኩን። እንተኾነ ግን እቲ ከኩፉ ንዑ ክጠቕሞ ዝኽእል ጥራይ ዝወስድ እምበር እቲ ብምሉእ እቲ ምዕሪት ኣይወስዶን እዩ። ምዕሪት ብምሉእ እቲ ፎርሙላ ኣይወስዶን እዩ። እቲ ፍሬምወርክ እንታይ ደኣ ተንዕኡ ዝጠቕሞ ምውዳብ ገና ካብ ሻምናይ ክፍሊ ከለዉ ብሬን ወይ ናይ ኣእምሮ ሕፅበት ኣእምሮ ጌርካ ብሳዋ ጌርካ ብገለ እቶም ረኣይዎም እቶም መንእሰያት ምሳኹም ኣለዉ። እንታይ ዓይነት ትሓስቡ ንስኹም መንእሰያት ከለኹምን ደቂ 20 ደቂ 21 ዓመት እኳ ኢኹም ነርኩም ተጋደልቲ ክትወዱ ከለኹም። ከመይ ጌርኩም ንቕሓት ፈጢርኩም? ሕጂ ከምኡ ዝበሃል ነገር የለን። ኦፍኮርስ 21 ክፍለ ዘመን እንተኾነ ግን እቲ መንእሰይ ናይ ኤርትራ ክትርእይዎ ከለኹም ሽግራት ኣሎ። ኦፍኮርስ ብብዙሕ ነገር ክበልፅ ነይርዎ ካባና። ምዕባለስ ካብ ታሕቲ ንላዕሊ እዩ ዝኸይድ ነው፣ ምስ ምዕባለ ክኸይድ ነይርዎ። ግን ብዙሕ ጉድኣት እዩ ወሪድዎ ኤርትራ፣ ነቲ መንእሰይ ኤርትራ ብዙሕ ጉድኣት እዩ ወሪድዎ። ስለዚ ንዕኡ ሒዝካ እንታይ እዩ ዝግበሮ? እቲ ሓደጋ ኣሎ። እቲ ሓደጋ ንዝመፅእ ክንሓስበሉ እንተኮይንና ናይ ብሓቂ ብዙሓት ኤርትራውያን ዓበይቲ ዓዲ ኣኼባታት እናገበርካ ታስክ ፎርስስ ወይ ሓይሊ ዕማማት እናገበርካ ገለ እናገበርካ ሲ ክዳሎ ክኽእል ኣለዎ እቲ ህዝቢ። እዚ ስርዓት ምናልባት ንሕና እንተ ደኣ ሓሚቕና ሃዶሽ ኢሉ እንተወፂኡ ዝገደደ ዝኸፍአ ነገር ከጋጥመና ስለ ዝኽእል ምናልባት ዕድልናን መረበትናን እቲ ኩነታትናን ኣብ ናይ ወፃኢ ዓብለልቲ ረቋሒታት ወይ ሓይልታት ክኣቱ ስለ ዝኽእል ምጥንቃቕ የድልየና ማለት እዩ። ወዲአ ኣሎ። የቐንየለይ። ብጣዕሚ ፅቡቕ ፕሮፌሰር፣ ምክንያቱ ኩሉ ግዜ ኣብቲ ዘሎ ክውንነት ውሽጣዊ ጎንፂ እዩ። ብዓቢኡ ከዓ ኩናት ናይ ኢትዮጵያ እናጠሓልና ዛዚና ኢና ፀኒሕና ወይ ከዓ ዘንቢልና ኢና ፀኒሕና። እወ ኣዝዩ ስለ ዘስክኣና ከምቲ ክትጠቕሶ ዝፀናሕካ ስለ ዘሰክፈና ብብዙሕ መዳያት ክንከታተሎ ናይ ግድን። ይኹን እምበር ኣብ ውሽጥና ኸ ከመይ ኢልና ኢና ካብዚ ሕጂ ዘሎ ክውንነት ክንወፅእ እንኽእል፣ ካብ ወፂና ክንዓቢ እንኽእል? እዚ ስርዓት እዚ እንከሎ ከም ዘይከኣል ኣብሪህካልና ማለት እዩ። ዳርጋ እቲ ናይ ደላይ ፍትሒ ተቃውሞ ብደረጃ ፖለቲካዊ ውድባት ዝኸይድ ይኹን፣ ብደረጃ ውልቀ ፖለቲካውያን ዝኸይድ ይኹን፣ ብደረጃ ህዝባዊ ምንቅስቃሳት ዝኸይድ ይኹን፣ እዚ ኩሉ ስክፍታታት ዘለዎ ክቃለስ ከዓ ፋሕጠርጠር ዝብል ዘሎ ሕቶ እውን እዩ። እቲ ኣሸጊሩና ዘሎ ክጥርነፍ ዘይምኽኣሉ እዩ። ተጠርኒፉ ናብ ሓደ ቁም ነገር ነዚ ኩሉ ንለውጢ ዝደሊ ዘሎ ህዝቢ፣ ብቐንዱ ነቲ ውሽጢ ዘሎ ክተለዓዕሎ፣ ኣለኹልካ ክትብሎ ክትክእል፣ ኣውራ ከዓ ነቲ ምሳኻ ዘሎ ናብዚ ገፁ ናይ ተጠርኒፍካ ምቅላስ ረብሓ ከለሊ ከም ዘለዎ ምግባር እዩ እቲ ዝኸይድ ዘሎ። ሕጂ ግን ወላ እዚ እናኸደ እንከሎ እንርስዖ እንታይ እዩ? እዚ ሕጂ ከተቕርበልና ዝፀናሕካ ኣብኡ ከይንበፅሕ ብምንታይ ይፈላልየና ኣሎ? ቀሊል ኣይኮነን እዚ። ኣብ ውሽጢ ኤርትራ ብሃይማኖት ዝመፅእ ምፍርራሕ እናእተወ እናተኣታተወ፣ እቲ ሓደ ወገን ምስቲ ሓደ ወገን ብዝተራቐቐ መገዲ ክለዓለሉ ብዝኽእል ዘለዎ መገዲ እናሰርዐ፣ ናብ ወፃኢ ከዓ ብዝለዓለ ደረጃ ኢንቨስት እናገበረ ይኸፋፍለና ኣሎ። ነዚ ሰጊርና ኢና እምበኣር ክንልውጦ ኣለና፣ ሃገርና ህዝብና ክልወጥን ክዓብን እንድሕር ኮይኑ ንብል ዘለና። ስለዚ ፅቡቕ ኣርእስቲ ኢኻ ኣቕሪብካልና ክብል እየ ደልየ። ሕጂ ናብ ገዛ ምለስ፣ ክህሉ ዝኽእል ሕቶ፣ ርእይቶ ከተቕርቡ ናባኻትኩም ገድፎ። ኣብዚኣ ሕቶ። ዓመር ትርእዮም ዘለኻ? ክብሮም ወይ ኢድና ዶ ክነልዕል? ኖ፣ ዓምር፣ እወ። እወ፣ ኢድኩም ኣልዕሉ ወይ። ኣቶ ክንፈ የልዕል ኣሎ፣ ክንፈ። ክልተ ሰባት ሓፍ ኣቢሎም ኣለዉ፣ ክብሮምን ክንፈን። እወ። ክብሮም፣ ኣባኻ። ኦኬ። ኣነ እዚ መንግስተኣብ ክዛረቦ ዝጸንሐ ብምልኡ ቅቡል እየ ዝገብሮ። ብምልኡ። ኣብቲ ሽግር መምክን ክንፈላለ ንኽእል ወይ እውን ሓደ ክንመጽእ ንኽእል። ኣነ እቲ ሽግር ዝብሎ ግን ሓደ ነገር ኣሎ። ሓደ ከምቲ ዝበልካዮ ኤርትራውያን ዘይስእልና ኢና ክንገልጽ ንፍትን። ዘይንሕና። ንሕና ካሊእ ኢና፣ ሓቀኛ ተግባራዊ ክስታያትና ከዓ ካሊእ ማለት። ስለዚ እዚ መሰረታዊ ጸገማትን ሽግራትን ዝፈጥር እዩ። ካልኣይ ኣብዚ ዝበልካዮ ናይ ምትሕቁቃፍ ዶ እቲ ካልእ ገብረ ዶ ድብል ሲ፣ ኣነ እንታይ ትብል ተረድኦ ኣለኒ? እቲ ኩሉ ሽግር ንኻልእ ከይሓመና ኣብቲ ንሕና ዘለናዮ ወለዶ እውን ኣሎ ማለት እዩ። እቲ ዝያዳ ዝተቃለሰ ዝያዳ ይፅይቕ ኣሎ። እቲ ዝያዳ ንሃይማኖት ኣርሒቑ፣ ካብ ሃይማኖት ዝንባሌታት ኣርሒቑ ከይፀንሐ ዝያዳ ብሃይማኖት ዝኣቱ ዘሎ እዩ። እቲ ዓዱን ገሊኡን ዘይፈልጥ ዝነበረ ዝያዳ ሕጂ ብኣውራጃውነት ዝውደብ ዘሎ እዩ። ሕጂ እቲ መሰረታዊ ሽግራት ሲ ንሕና ኢና እሞ ካባና ወፃኢ ከዓ እንታይ ክግበር ይከኣል? ኣነ ኣብቲ ትብሎ ዘለካ ኩሉ ተረዲኦ ከለኹ፣ ግን እቲ ጠንቅስ ንሕና ኢና። ንኸድካ ከድካ ንሕና ሸውዓተ ውድብ ንምስርት፣ ንሕና 14 ውድብ ንምስርት፣ ንሕና ኢና፣ ካልእ የለን። እቲ ተራ ናይ ህዝባዊ ግንባር ቅሙጥ እዩ፣ ነቐምጦ። ህዝባዊ ግንባር ብዙሕ ነገር ክገብር ይኽእል እዩ፣ ንሰማማዓሉ ኢና እውን። ግን ነቲ ሓደ ፀረ ህዝባዊ ግንባር ንምቅላስ ዘየኽእለና ዘሎ፣ እዚ ከም መንደዓት ተሓንጊርናዮ ዘለና ጉዳያት እዩ። ኩሉ ንሕና ኢና። ኩሉ እቲ ፀገማት ንሕና ኢና። ኩሉ ግዜ እንታይ ክንገብር ግን ንፍትን? ነላግብ ናብ ካልእ። ከምቲ ሕማቕ ሓረስታይ ናይ መሳርሒ ናውቱ፣ እዛ ማሕረሻ እዚኣ፣ እዛ ዕርፊ እዚኣ፣ እዚኣ ገለ ዝብል፣ ከምኡ ኢና ንሕና። እቲ ብደገ ዘሎ ዋላ ክሳይ ዘይተሰለፈ እዘን ውድባት ይብል፣ እቲ ውድብ ዘሎ እቲ ሓደ ከመይ እዩ ይብል፣ ግን እቲ መሰረታዊ ፀገማት ንፈጥሮ ዘለናስ ንሕና ኢና እሞ፣ እዚ ካብ ኮነ፣ ከም ናተይ ተረድኦ፣ እንታይ ክንገብር ይሓይሽ ዝያዳ ቅድሚ ናብቲ ካልእ ምብፃሕና፣ ቅድሚ ናብቲ ምጥርናፍን ምንቕቓሕን ናብቲ ህዝቢ ምብፃሕና፣ ንሕና ኢና ዘይተጠርነፍና። ከም ንዋሳእ ኢና ድብል ዘለና፣ እሶም ኢና ዘይተጠርነፍና። ንሱ እዩ 30 ዓመት ወሲድልና ንናይ ሓደ ፀረ ኢሳያስ ግንባር ንምምስራት። ስለዚስ እንታይ ክግበር ይሓይሽ ትብል? ወዲአ ኣለኹ። ሕቶ እምበኣር ናባኻ ፕሮፌሰር፣ ካልኦት እውን ኣብ መልሳ ክትሕግዝዎ ትኽእሉ ኢኹም። ምኽንያቱ እቲ ጉዕዞ ብሓንሳብ ንሪኦ ስለ ዘለና። ስለዚ ናባኻ ገድፋ። እዋ፣ ኣነሲ፣ መምህር ክብሮም፣ ኣነ እንታይ ይብል መስለካ መምህር? ጥርናፈ። ሽግርና መቸስ ብዙሕ ግዜ ክትጥርነፍ ተኾንካ ሓደጋ ክህሉ ከሎ እዩ፣ ትፈልጥዎ ኢኹም። ንኣብነት ሕጂ ነቲ ንኤሪትራ፣ ኤሪትራ ኣብዚ ኣዝያ ኣጸጋሚ ኩነታት እንተ ደኣ ወዲቓ ንጥርነፍ ኢና። ምናልባት እዚ ይርዳእኩም ወይ ንኣብነት ሓርነታዊ ኲናት ኣብ ዝነበረሉ ግዜ፣ ገድሊ ዝነበረሉ ግዜ ተጠርኒፍና ተቓሊስና፣ ስዒርና፣ ተዓዊትና። ሕጂ ከመይ ጌርና ኢና እሞ ሕጂ ክንጥርነፍ ክንብል እንተኾይንና፣ ከምቲ ዓንተወይ ዝበልክዎ፣ ካብ ውልቀ ሰብ እዩ ዝጅመር ነገራት። ነገራት ኩሉ ግዜ ዝኾነ ምዕባለ ካብ ውልቀ ሰብ ይጅመር፣ ናብ እኩብ ይኸይድ፣ እንዳበለ እንዳበለ ስጋብ ሃገር። እቲ ናይ ጀርመን ዝጠቐስዎ ምኽንያት እዩ። ስለዚ ኣቶ ክብሮም፣ መጀመርያ ነገር ንሕና ክንገብር ዘለና እንታይ እዩ? ኩሉ ግዜ ንሓደ ነገር እንተ ደኣ ስጉምቲ ክትወስድ ኮንካሲ እንታይ ይብል ኣልበርት ኣንሽታይን? ኣልበርት ኣንሽታይን ሓደ ሰዓት እንተ ደኣ ሓደ ሽግር ክፈትሕ ዕድል ተዋሂቡኒ ሲ 50 ደቂቕ ነቲ ሽግር ወይ ነቲ ፕሮብለም ክርድኦ ከጥፍእ እንተጥፍኤ እቲ ንዕኡ እንተ ደኣ ፅቡቅ ገይረ ተረዲኦ 50 ደቂቕ ዋላ ውሰድ እታ 10 ደቂቕ ዝተኣኽለኒ እያ ነቲ መፍትሒ ንምርካብ ይብል። ስለዚ እቲ ሽግርና ኣማ ፅቡቅ ጌርና ክንመምዮን ክንርድኦን ይግባኣና። ከምኡ ማለት እዩ ኣልበርት ኣንሽታይን ሓቁ እዩ። ስለዚ እቲ ሽግርና እንታይ እዩ እንተልና ብንፁር ክንፈልጦ ኣለና። ሓደ ካብቲ ዓቢ ሽግር ንኣብነት ራእዩ ራእዩ እቲ ዘሕዝን ነገር ኣብ ኣውሮጳ ኣነ ኣብ ጀርመን ስለ ዝነበርኩ ኣብ ኦስትሪያ ስለ ዝነበርኩ ብዙሕ ኣውሮጳ ሃገራት ከዓ ስለ ዝረኣኹ ኣብ ሰሜን ኣሜሪካ ኣለኹ፣ ካናዳ ኣለኹ፣ ኣሜሪካ ኣለኹ። እየ ክልቲኡ ፈልጦ እየ። እቲ ሰብ ዝሸገሮ ምስ ተፀገመ ኮሚኒኬሽን ምስ ሰኣነ ናብ ኣዝማዱ ናብቲ ወዲ ወገኑ ዓሌቱ ኣውራጅኡ ገለ ገለ መለታት በቲ ከባቢ እዩ ዝኸይድ። ስለዚ እህን ምህን ክብል ይጅምር እሞ ከይተፈለጦ ንእሽተይ ዓንኬላ ትገብር ማለት እዩ። ንእሽተይ ሰርክል። ንኣብነት ስለምንታይ እዩ ኣብ ኣፍሪቃ ሲ ካብ 800 ንላዕሊ ቋንቋታት ኣለዎ በሃል፣ ኣብ ኣውሮጳ ግን ኣዝዩ ውሑድ እዩ። ስለምንታይ እዩ እንተ ኢልና ዋላ ሓንቲ ኣይኮነን። እንታይ ደኣ ኮሚኒኬሽን ወይ ርክብ ስለ ዘይነበረ ነፍሲ ወከፍ ፋሚሊ ነናቱ ከይተራኸበ ስለ ዝነበረ ናቱ ቋንቋ፣ ናቱ መሓዳድራ፣ ናቱ ባህሊ ፈጢሩ። ብኡ ምኽንያት እዩ እተን ናእሽቱ ናእሽቱ ኪንግዶም ኣብ ኣፍሪቃ ዝተመስረታ ማለት እዩ። ናእሽቱ ናእሽቱ ንጉሳውያን ብዙሓት እዞም ናይ ዙሉ ጀሚርካ ናይ ምዕራብ ኣውሮጳ ኣፍሪቃ ጀሚርካ ማእከላይ ኣፍሪቃ ምብራቕ ኣፍሪቃ ወዘተ። ስለምንታይ ክራኸቡ ይከኣሉን። ስለዚ ነናቶም ባህሊ ዩኒክ ዝኾነ ነገር ፈጢሮም። ንሕና ከዓ እታ ቀዳመይቲ ክንገብራ ዘለና ከመይ ገይሩ እቲ ህዝቢ ክራኸብ ኣለዎ። እንተ ደኣ ዘይተራኸበ ነናቱ ኢምፓየር ገይሩ እዩ ዝፍትን፣ ካስል ይገብር ነናቱ። ስለዚ እዚኣ ከዓ እንታ ናበይ ተምፅኣካ? ንዓናን ንሶምን ንሕናን ትመፅእ ማለት እዩ። እዚኣ ኢና እታ ፀገም ኣብ ኤርትራውያን ተፈጢራ ዘላ። ስለምንታይ? ክራኸቡ ስለ ዘይተኻእለ፣ እህን ምህን ክትብል ስለ ዘይተኻእለ። ከምዚ ሕጂ ከዓ ዕድለኛታት ኮይና ዘመናዊ ዝኾነ ሓበሬታዊ ቴክኖሎጂ ኣለና። ፋክት ከማን ዝያዳ ክንገብሮ ዝግባእ። ሕጂ ግን ከመይ ጌርካ እዩ ነቲ ህዝቢ ነዚ ነገራት እዚ ክሰምዕ፣ ነዚ ከምኡታት ክሰምዕ ንዝብል ሕቶ በቲ ዝርድኦ ቋንቋ ክትመፆ ኣለካ። ሕጂ ንኣብነት ኣነ ብዛዕባ ኢኮኖሚክስ እንተ ደኣ ተዛሪበ፣ demand and supply, economic development and growth and this that እንተ ኢለ 10 ሰብ እዮም ዝሰምዑኒ። እንተ ደኣ በቲ ህዝቢ ዝደልዮ ተዛሪበ ግን 1000 ሰብ ክሰምዑኒ እዮም። ስለዚ እዚ እቲ ነቲ ህዝቢ ናይ ምቅርራብ ተኽእሎ ክህሉ ኣለዎ። ኣነ ኣብ ካናዳ ነይረ፣ ዩናይትድ ስቴትስ ኣለኹ። ብፍላይ ኣብ ካናዳ ከምኡ ዓይነት ተንደንሲ ርእየ፣ ነናትካ ኢምፓየር ምፍጣር። ሕጂ እዚ ኢምፓየር ምፍጣር፣ ነናትካ ማይ ቤት ምፍጣር፣ ብዓዲ፣ ብሃይማኖት፣ ብገለ መለታት ገለ ምፍጣር ንሱ ክተርፍ ኣለዎ። ብኡ ምኽንያት ኢኻ ኣረዳድኣና፣ ተኣማምነና ዘይምበር እዚ ስርዓት እዚ ኣይምነበረን። ርግፀኛ እየ። ንሱ ከዓ ሰራሕ ኣሎ፣ ኦፍኮርስ ክርዳኣና ዘለዎ። ነዚኣ ነገር እዚኣ ከመይ እያ ኤግዚት ስትራተጂ ከመይ ገይረ እያ ተዋፅኣኒ፣ ከመይ ገይረ ሳርቫይቭ ገብር ይብል ኣሎ። ስለዚ እቲ ግራስ ሩትስ መጀመርያ ግራስ ሩት እንታይ ንመፆ? በቲ ዝደልዮ ጠቕሚ። ንኣብነት ሕጂ እዚ ኢንቨስትመንት ዝበልኩኹም ሰብ ኣትራክት ክንገብር ኢና። ኣነ ክዛረብ እየ ሕጂ ኣለኒ፣ ሴሽን ኣለኒ ብዛዕባ ናይ እዚ ኣይዲያ ጀነሬሽን ዝበሃል ኦብዘርቬሽን። ካብኡ እዩ ጅምር ዝኾነ ቢዝነስ ክገብር ወይ ክምዕብል ቁጠባ። ሕጂ ሰብ ቀስ እናበለ ፖለቲካ ተእትወሉ። ዋእ፣ ኣብ ገለብ ነይራ ከምዚኣ፣ ኣብ ከረን ነይራ፣ ኣብ ዓዲ ቀይሕ ነይራ፣ ኣብ መንደፈራ ነይራ፣ ባሮንቱ ነይራ፣ ዓዲ ተክሌዛን ነይራ ክብል እቲ ሰብ። ዳሕራይ ናብ ምንታይ መፅእ ኣሎ ረኣይዎ። ኣሃ፣ ናብቲ ቁጠባዊ መፅእ። ኣብ ኣሜሪካ እኮ 1100 ዓይነት ህዝቢ ኣሎ። ከመይ ገይሮም ጠርኒፎም እንተኢልኩም፣ ሕግታት ኣውፂኦም። ካልኣይ ከዓ ነቲ ሰብ ከዓ ኣብቲ ስራሕ ኣሜሪካን ድሪም ዝበሃል ነገር ኣሎ፣ ኣብኡ እትዮሞ ገልጠምጠምጠምጠም ይብል። ዳሕራይ ቀስ እናበለ ኮሄሲቭ ዝኾነ ሶሳይቲ ትፈጥር እምበር ከም ኣሜሪካ ዓይነት ፖላራይዝድ ዝኾነ ህዝቢ ወይ ካብዝን ካብዝን ዝተኣከበ ህዝቢ የለን። ንሕናሲ እንታይ ጎዲሉና እዩ? ተመክሮ ኣለና፣ ኒሕ ኣለና፣ ታሪክ ኣለና፣ ባህሊ ኣለና፣ ፅኑዕ ዝኾነ ብዙሕ ዝኽእል ታሪኽን ክስታይን ኣለና። እንታይ ኮይና ዘይንጥርነፍ? ዝኾነ ስርዓት ናቱ ኣድቫንቴጅ ክሕሉ ክብለፀልና የብሉ። ስለዚ እቲ ግራስ ሩትስ ዝበሃል ነገር ንሱ ኣድላይ። ብምንታይ ኢና ክንመፆ? ከይዳ ኣነ ሕጂ ፖለቲካ ክስታይ እንተመዲረ ዘሎ ኤርትራ ስረ ከምዚ ራእይዎ ብፍፁም ኣይሰምዕን፣ እዝኒ ይብሎም። ገላ እዚ ከዓ ገለ ክብሉ እዮም። በታ ትትንክፎም ነገር ትመፅእ። እሳ ከዓ ቀስ ብቀስ ካብቲ ግራስ ሩትስ ይጅምር። እዚ ኢና ክንገብር ዘለና። ዛትስ ዋይ ከዓ ዝኾነ ሌክቸረር ክመፅእ ከሎ፣ ስፒከር ክመፅእ ከሎ ሓንቲ ዛዕባ ልዒሉ ነቲ ህዝቢ ብምንታይ እዩ ዝቁንጥዎ? ብምንታይ እዩ? ዋይ፣ ኣንታ ሓቁ እዩ፣ እንታይ፣ ኣንታ ከምኡ ክብል ኣለዎ እቲ ህዝቢ። እንታይ ኢና ንገብሮ? ስለዚ እሱ እቲ ቀንዲ ነገር። ብኸመይ ንኣትዎ ንዝብል ሕቶ ግን ንሱ ከዓ ናቱ ኢምፕሊመንቴሽን ሞዳሊቲ ዝብልዎ ኣሎ ብእንግሊዝ፣ ቴክኒካል ኣሬንጅመንት ዝበሃል ኣሎ። ብኸምኡ ጌርና ንጅምሮ። ንኣብነት ሕጂ እዚ ንገብሮ ዘለና እንተ ደኣ ናይ ብሓቂ ስፔሲፊክ ወይ ኣርቲኩሌት ዝኾነ ማለት ዛዕባ ልዒልና ክንዛረብ እሞ ኩሉ ግዜ እንታይ ንብል ንሕና መምሃራን፣ ኣነ ሕጂ ክምህር ከለኹ ሲ ተምሃሮ ዝገርመኩም ነገር 15 ደቂቕ እንተፀኒሖም ካብኡ እቲ እምሮኦም ዋሎዊንግ ኦፍ ዘ ብሬን ንብሎ ኣሎ ማለት ኣብ ካልእ እዩ ዝኸይድ። ስለዚ እንታይ ንገብር ንሕና? ኣነ ሓንሳብ እንታይ ገብረሎም? ፕሮሞሽናል ኣምፅኣሎም ወይ የስሕቆም ገለ ገይረ ዳሕራይ ናይ ሪቻርጅ ትገብሮም ኣለኻ። መሊስካ ኸ ንሓደ 15 ደቂቕ 20 ደቂቕካ መሊስካ ትቕፅል ማለት እዩ። ስለዚ ከምኡ ኸ ክንገብር እዚ ምናልባት ኣብታ ክላስ ኣነ ዝምህራ ከምኣ ገብር ኸውን ብህዝቢ ደረጃ ብገለ ደረጃ እንተጌርናዮ ኩሉ ክርዳእ ይኸይድ እኮ ኣሎ፣ እቲ ምዕባለ ኣሎ። ከነቐልጥፎ ኣለና። ካልእ ነገራት ግዳማዊ ረቋሒታት ካልኦት ሽግራት ከየጋጠሙና ንዝብል እምበር እቲ መስርሕ ኣሎ። ግን እቲ መስርሕ ከመይ ጌርካ ተቐልጥፎ ንዝብል በቲ ጥቕሞም ትመፅእ። ማሕበራዊ ጥቕሚ ኣለዎም፣ ቁጠባዊ ጥቕሚ ኣለዎም፣ ባህላዊ ጥቕሚ ኣሎ፣ ሃይማኖታዊ ጥቕሚ ኣሎ፣ ወዘተ ጥቕሚ ኣሎ፣ ገለ ኣሎ። ኣብ ኤርትራ እኮ ነይሩ እኳ እዩ እዚ ነገር እዚ ነይሩ። ትዝክሩ እንዲኹም ኩልኩም? ማሕበር ማይ ተኸላ፣ ማሕበር ደንበላስ፣ ማሕበር ቋሓይን፣ ማሕበር ፅንዓ ደግለ፣ ማሕበር ድንበዛን፣ ማሕበር ካርንሽም ነይሩ እንዲ፣ ማሕበር ቤት ታውቀ ነይሩ እንዲ። ንፈልጦ እንዲ ናብ ፅሑፍ እንዶ የሎ። እሱ እንዲ ጠርኒፉና፣ ካልእ ደኣ እንታይ ጠርኒፉና እዩ? ስለዚ ከምኡ ንግበር እንታይ ደኣ ብከምኡ ብፍላይ ብሰልጠነ ዓለም ብከምኡ ጌርና ክንዛረብ ክንክእል ኣለና። ዳሕራይ ዝመፅእ እቲ ሃገራውነት ድሕሪኡ ማለት እዩ። ስለዚ እዚ ኢና ክንገብር ዘለና። ብኸመይ ንገብር ንዝብል ከዓ ዌል ሓሲብካ ቴክኒካል ኣሬንጅመንት ወይ እዚ ቴክኒካዊ ነገራት ኣውፂእካ ሓይሊ ዕማም ጌርካ ሞዳሊቲስ ናይ ኢምፕሊመንቴሽን ወይ ተግባራውነት ኣርኢኻ ክኸውን ኣሎ። ንኣብነት ሕጂ ቤተክርስትያን ትኸይድ፣ መስጊድ ትኸይድ፣ ኣብ መስጊድ ብዛዕባ ቁጠባ ትዛረብ። ቁጠባ ኣድላይት ነገር እዩ። ቁጠባ እዩ ሰብ ዝግደስ። ምስታ ቁጠባ ከዓ እታ ፖለቲካ ኣላ፣ ምምሕዳር ሃገር ኣላ። እወ ኣብ ከረን ከምዚ ዝበለ ቪላ ምሰራሕኩ፣ እንዳ ባኒ ምገበርኩ፣ እንዳ ሕምባሻ፣ እንዳ ፓስታ ምገበርኩ። ስለምንታይ ዘይገበርኩ ኢሉ ክሓስብ ክጅምር እዩ ሰብ። ኣሃ ለካ እዚ ስርዓት እዚ እዩ ክበሃል፣ ለካ እዚ ከምዚ እዩ፣ ለካ ከምዚ እዩ ክበሃል። ጥርናፈ የድሊ። እዚኣ እንተ ጌርካ ነቲ ህዝቢ ኣሃ ክብል እንተ ጀሚሩ ተወዲኡ ነገር። ሃገር ደኣ ብዘይ ህዝቢ መዓስ ክነብር ይኽእል ኮይኑ? ዋላ ዓምፂፅካ ጠበንጃ ሒዝካ ከትክትካ ደኣ ንሪኦ ኣለና ናብ ኢትዮጵያ ኣይከኣልን እዩ። ኣብ ካልኦት ሃገራት እውን ንሪኦ ኣለና። ስለዚ እዚ እየ ዝብል ዝኽእል። የቐንየለይ። ምናልባት ትውስኽሉ ትኽእሉ ኣቶ ክብሮም። ክንፈ። ሚዩት ኣለኻ፣ ሚዩት። ሚዩት ኣላ ክንፈ። ኦኬ። ስማዕ ኣለኹ ዶ ሕጂ? ሕጂ ጽቡቕ ኣለኻ። መጀመርያ ፕሮፌሰር፣ በቲ ዝሃብካና ትምህርትን በቲ ኩሉ ሻብ ሓሓሊፍና ኣብ ብዙሕ ነገር ንርእየካ ብዛዕባ ዝኾነ እትህቦ ኣስተምህሮ ኣብ ባይታ ዝወደቀ የብሉን። የቐንየልና ክብለካ ይደሊ ንቕድም። እታ ቀሪበያ ዝነበርኩ ሕቶ እንታይ ንግበር እያ። እታ እንታይ ንግበር ኦረዲ ክምልሳ ጸኒሑ ክብሮም ኣቕሪብዋ ማለት እዩ። ንድሕሪት ምልስ ክብል ኣነ ክዓቢ ከለኹ ብንእሽተይ ኣብቲ ኣፍ ገዛና ዓባይ ሽባኻ ነይራ። ኣኼባ ናይቲ ዓዲ ክግበር ከሎ ባይቶ ኣብኣ እዮም ዝመፁ ኩሎም ሰብ። ሕጂ ብንእሽተይ ከለኹ እቲ ክማጎቱ ከለዉ ክዛረቡ ከለዉ ባህልን ልምድን ናይ ዓድና ሕጊ ናይ ዓድና ዳርጋ እንዳረኣኽዎ ዓብየ ማለት እዩ። ሕጂ ሰባት ቁሩብ ማለትሲ ዘረባ ዘይክእል ሰብ ገለ ብድድ ምስ በለ ኮፋል ኮፋል ይብልዎ። ሕጂ እቲ ዳኛ ነታ ኣኼባ ዝመርሓ ዘሎ እንታይ ይብል? ኖ ዓሻ የለን በበይኑ ብልሓቱ እዩ፣ ስለዚ ይዛረብ ግደፍዎ ይብል። ረኣዩ ምዝራብ ወይ ፅቡቕ የምፅእ ወይ ሕማቕ የምፅእ እሞ ይመሃሩ ካብኣ። ስለዚ ምዝራብ ስለ ዘየለ እቲ እንታይ ንግበር እንታይ ንግበር ንዚ ይጥፍእዎ ዘሎ ግን ንድሕሪት ክምለስ ነዚ ዘምፅኦ ምኽንያት ይዝከረኒ ስጋብ ቅድሚ 48 ዓመት ኣቢሉ ይኸውን እቲ ውድባት ነንበይኑ ከይኮነ ከሎ ወይ 50 ዓመት ንበሎ ሓደ ኣብ ዓድና መንገደኛ እዩ ዝበሃል። ካብ ሓደ ዓዲ እኽሊ ክደሊ ድዩ ስደት ድዩ ስደት ተባሂሉ ይመፅእ እሞ መንገደኛ እዩ ዝበሃል። እዚ መንገደኛ እዚ ምስ መፀ መፂኡ ኳሕኳሕ ምስ ኣበለ ኣሕድሩኒ ይብል። ኣሕድሩኒ ምስ በለ በየን መፂኻ ይብልዎን እዮም። እንተልዎም ቦታ ቦታ ዘይብሎም ቦታ እሞ ዘይብልና እዛ ትሪኣ ዘለኻ ደንበ ከብቲ እየን ዘለዋ ኣጣል እየን ዘለዋ ይብሎ። እንድሕር ቦታ ኣልዎም ግን እተው በልዎም ይብሎ። ሕጂ ይዝከረኒ ኣነ ነሃሰ ምስ ሓለፈት ናብ ቆውዑ ገፃ ክትከይድ ኮላ ክልተ ገዛ ነይረናና ሓዳር ዝወፁለን ሰባት እቶም መንገደኛ ዝበሃሉ ክመፁ እዮም ኢሎም ኣየእትውለን እዮም ካልእ ሰብ ደቂ ዓዲ ኣብቲ ግዜ እቲ። ሕጂ እቶም ዝመፁ ኣብኡ ይመፁ እሞ ኣብኡ ኮይኖም ክወፍሩ ናብ በረኻ ክኸዱ ገለ እንድሕር ደልዮም ናብ ስራሕ ዋላ ካብ ሽመጃና ይምፃእ ዋላ ካብ ኣኮለ ጉዛይ ካብ ዝኾነ ዓዲ ይምፃእ መንገደኛ እዩ ዝበሃል ዓጋመ ወይ ከዓ እቲ ዓጋመ እንዳቦይ ተኸስተ ዘሎ ኣብኡ ይሰርሕ እሞ ከይድኩም ንዕኡ ምሳይ ወዓል በልዎ ተባሂሎም መፂኦም ካብኡ ሰባት ሒዞም ይኸዱ። እቶም ዝሰርሑ ከዓ ናተይ ኢሎም ይሕዝዎ እቲ መንገደኛ ምዃን ማለት እዩ። ፅንሕ ምስ በሉ ግን እቶም ዝመፁ ሰባት ኣሕድሩና ክብሉ ምስ ጀመሩ ኖ እዚ ምናልባት ዋህዮ ይኸውን ወይ ከዓ ምስ ገለ ስሩዕ ይኸውን እሞ ገለ ከየምፅኣለይ ተባሂሉ ኣይንሕድረከና ገዛ ይብልናን ተባሂሉ ይእበ ማለት ኩሉ ዓዲ ኮላ እቲ ምፅእ ኢሎም ዝኣትውዎ ዝነበሩ ገዛውቲ ኮላይ ተኸሊኡ ማለት እዩ። እዚ እንታይ ኣምፅእዎ መሲልኩም? እቲ ዶክተር ኣምፂዋ ነይሩ እታ ዋህዮ ትብል ስርርዕ ምስ መፀት እንዳ ዝኾነ ገዛ ንኣብነት ኣብታ ገዛ ሽዱሽተ ሰብ እንተልዮም ኣቦን ኣደን ምስ ኣርባዕተ ደቆም ኣርባዕቲኦም ነናቶም ስርዒት እዩ ዘለዎም፣ ነናቶም ይስርዑ። ሕጂ እታ ገዛ ኣይትተኣማመንን እያ ማለት እዩ። ምክንያቱ ነናታ ውድብ ነናታ ስርዒት ኣለዋ ኣብታ ገዛ። በዚ መሰረት ግደፍ ዶ ነታ ምልእቲ ዓድሲ ነታ ገዛ እውን ምትእምማን ተሳኢኑ ማለት እዩ። እንታይ ኮይኑ ምዝራብ የለን። እቲ ዝኾነ ዝመፀካ ወረ ዝኾነካ ዝመፅእ ዘረባ ናይ ሕውነታዊ ንኣብነት ኣሞኻ ምስ መፀት ወዲ ኣሞኻ ምስ መፀ ሓትነኻ ምስ መፀት ወዳ ምስ መፀ ትዕሎ ነበርካ ዕላላት ክተርፍ ጀሚሩ። እንታይ ኮይኑ ክተርፍ ጀሚሩ? ምክንያት ጠርጠራ መፅዩ። ጠርጠራ ናይ እከለ ስሩዕ ይኸውን እዩ እንድሕር ተዛሪብና ሒዙልና ክኸይድ እዩ። ስለዚ ኣይንዛረብ። እዚ ዘረባ እዚ ምስ ጠፍአ እቲ ሕውነት ጠፊኡ። ብድሕሪኡ እውን እቲ መንእሰይ ከምቲ ንሕና ዝዓበናዮ ተዓባብያ ኣሞይ ሓትነይ ኣኮይ ሓወቦይ እንዳበልና ዝዓበናዮ ኣተዓባብያ እንዳጠፍአ ከይዱ። ምክንያቱ ንሕና ኢና ክንምህሮ ነይርና፣ እቶም ቅድሚኡ ተወለድና ክንምህሮ ነይርና። ንሕና ግን በቲ ሓደ ክንጋደል ከይድና እቶም ንበዝሕ፣ በቲ ሓደ ምህሮ ብምህሮ ኣቢሉ ምስ ከደ ኣዲስ ኣበባ ምስ ከደ ንኣብነት ዶክተር ብኣቢሉ ይፀንሕ። እቲ ክህቦ ዝኽእል ትምህርቲ ነቲ ቆልዓ ክረኽቦ ኣይከኣለን፣ ክረኽቦ ኣይከኣለን። እንዳዓበየ እቲ ቆልዓ ካልእ ኣክንዲ እንዳተላዘበ እንዳተመያየጠ መፍትሒ እንዳምፀ ዝኸይድ ሽግር እንዳምፀ ይኸይድ ማለት እዩ። ሕጂ እቲ ክብሮም ሓውና ክብሮም ከምፅኦ ዝፀንሐ ዘረባ እቲ ሽግር ኣክን መርሃዊ ንኣብነት ንፅቡቅ ኢልካ ትዛረብ፣ ክብሮም ደኣ ናይ እንዳ ኣከለ ውድብ እንድዩ፣ ምስኡ ይዛረብ እኒአ። ይሄ ክንፈ ደኣ ናይ እንዳ ሻዕብያ ምስኡ ነይሮም ኣርባዕተ ሓሙሽተ ሰብ ክዛረብዎ ርእዮም እየ። እንድሕር ተዛሪበ እየ እዚ ኩሉ ነጥብታት እዚ ሕጂ፣ እዚ ኩሉ ንብሎ ዘለና እንታይ ንግበር ንዝብል፣ እንታይ እንታይ ንገብር፣ ፋሕ ኣቢልና 40-50 ዓመት በቲንና ዘሎ እዚ እዩ። እዚ እንድሕር ዘይተፈቲሑ፣ ነዚ ዘረባ እንተዘይተዛሪብና፣ ነዚ ኣብ ሓደ ክነምፆ እንተዘይፈቲና ከዓ ስጋብ እንድዒ ስጋብ መኣስ ይፈልጥን፣ ክቐፅል እዩ። ምክንያቱ ኣይተዛረብናን። እንድሕር ዘይተዛሪብና ከዓ መፍትሒ ይብልናን። ኣነ ዝፈልጦ እንድሕር ዘይነጊረ፣ ዶክተር ዝነግረና ዘሎ እንድሕር ዘይነጊሩና፣ እሞ ሕራይ ኢልና እንድሕር ዘይተቐቢልናዮ፣ ንዕኡ ተቃውሞ እውን እንድሕር ዘይሂብናዮ፣ በብኡ በብዘለናይ እዚ እዩ እንድሕሪት ዝመልሰና ዘሎ። ካብዚ ተበጊሱ እቲ ቆልዓ ዝዓቢ ዘሎ ከዓ ሕጂ ምስቲ ናህና ተዓባብያ፣ ክብረት ዘለዎ ተዓባብያ፣ ነቦኡን ነዲኡን ዘኽብር ዝነበረ፣ ሕጂ ኣቦና ኣደና ክንዲ ቀዳማይ ዝነበሩ፣ ኣቦና ኣደ ኣብ ራብዓይ ገለ እዮም ዝስርዑ። ምክንያቱ፣ ኣቦና ኣደን ክኸብሩሉ ዝኽእሉ፣ ኣቦና ኣደን ክስምዑሉ ዝኽእሉ፣ ዓብይ ክስምዓሉ ዝኽእል፣ እቶም ዓበይቲ ተኣኪቦም ክብሎም ፀኒሑ ዶክተር። ዓበይቲ እኮ ንሕና ኢና ኦረዲ። ዓድና ዓብይ ዝበሃል እኮ ድሕሪ 40 ዓመት እንድሕር ኮይኑ ዓበይቲ ናይ ዓድና ይተኣከቡ እዩ ዝበሃል። ሕጂ እቶም ዓበይቲ ናይ ዓድና እኮ የለናን። እቶም ዓበይቲ ናይ ዓድና ንብሎም ዘለና 40፣ 60 ዓመት፣ 70 ዓመት ዝዕድመም የለውን። እቶም ብድሕሪኦም ዘለዉ ከርክቡ ዝነበሮም 40 ዓመት ዝነበሩ ከዓ ኩሎም ከዓ ንሶም ከዓ ከቲቶም። መን እዩ ክዛረብ? ተኣማሚኑ ኢኻ ይዛረብ ኣይዛረብን እዩ። ስለዚ ፀገም ኣብዚ ስለ ዘሎ ነዚ ከምዚ ጀሚርናዮ ዘለና በብቁሩብ፣ ንእሽተይ ነገር ከምቲ ለቆታ ገለ ዘልፍዐ ኣለኩም ዶ? ከዓየ ወይ። ዕቑባይ እዚኦም ምናልባት ጤል ምስ ተሓረደት ለቆታ ክትከውን ወይ ከዓ ስቕ ኢላ ኣጎዛ ክትከውን። ሕጂ እንታይ ኢሎም? ቆርበት ኣብ ምጥባሕ ሓደ ኣብ ምልፋዓ ተፀይቓ ኢሎም። እንድሕር ክትጥባሕ ኮላ ነኹላ ክትለፍዕ ኮላ ትዕረ እያ። ስለምንታይ? ገቲርካ፣ ከተንቅፃ ከለኻ ብናይ ዝኾነ እንታይ ኣሽሙ ጌርካ ንዓኣ ነታ ቀዳ ተኣስራ እሞ ምስ ነቐጠት ኣይትበላሸን፣ ኣኺልዋ እታ ለቆታ ክትንፋሕ ኮላ ተዓርያ ማለት እዩ። ንሕና ግን ኦረዲ፣ ክንጥባሕ ኮለና ዲና ዋላ ክንንፋሕ ኮለና ተበላሽና ስለ ዘሎ ንዕኡ ስጋብ ዘይዕረናዮ እቲ ምዕራይ ኣይመፅን እዩ። ከየንውሓልኩም። የቐንየልና ዶክተር፣ ነዚ ክንገብር ከዓ ይሓግዘና ባዕሉ። የቐንየለይ። ግርም፣ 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 ፅቡቕ፣ ባህላውን ታሪኻውን መግለፂ። ኦኬ፣ ቀፂልና ናብ መን ንኺድ? ኣመር ማሕሙድ። ኦኬ፣ ኢዱ ዘለዓለ የሎን። ኣነ ቁሩብ ክዛረብ። ኦኬ፣ ጽቡቕ። ስማዕ ኣለኹ? እወ፣ ኦኬ። ስማዕ ኣለኻ። ሓንቲ ነገር ኣላ ክብላ ደሊ፣ እቲ ዝበሎ ኩሉ ፕሮፌሰር ዝበሎ፣ ሓውና ክብሮም ክንፌ፣ ጽቡቕ ኣለና። ግን ኩሉ ግዜ ተዛሪብና ሲ ማእሰሪ ክንገብረሉ ኣለና። እቲ ማእሰሪ እንታይ ማለት እዩ? መጀመርታ ገምጋም ክንገብር ኣለና። እቲ ዝሓለፈ 30 ዓመት ንኣብነት ዕስራን ክንደይን ዓመት ተቃውሞ ጌርና ሲ ኣበይ በፂሕና? እንታይ እዩ ሽግርና? ንዑ ክንፈልጦ ኣለና። ምክንያቱ እንተ ደኣ ንዑ ዘይገምገምናዮ እንደገና ክንደግሞ ኢና ማለት እዩ። ከምቲ ዘለናዮ ክንቅፅል፣ ዳሕራይ ድማ the same problem፣ መፍትሒ ናቱ እንተ ደኣ ቅድሚ ሕጂ ጌርናዮ ዘይተዓወተ ሕጂ እውን እንተ ደኣ ደጊምናዮ ፅላለ ማለት እዩ። ምክንያቱ ኣይዕወትን እዩ ማለት እዩ። ቅድሚ ሕጂ ፈቲና። ስለዚ ሓድሽ ነገር ክንፈጥር ኣለና ማለት እዩ። እቲ ሓድሽ ነገር ንክንፈጥር መጀመርታ ሽግርና ወይ ሕማምና ክንፈልጥ ኣለና። ሰብ እንተ ደኣ ሓሚሙ ዶክተር ይኸይድ፣ ሽዑ፣ መርመራ ትገብር፣ ናይ ደም ኮይኑ ናይ ኤክስሬይ ገለ መለ፣ ሽዑ እንታይ ከም ዘለካ ምስ ፈለጥካ ንዑ ዝሰማማዕ ድማ ፈውሲ ድማ ይእዝዘልካ ማለት እዩ። እቲ ፈውሲ ተኣዚዙልካ፣ ፈውሲ ኣምፂእካ ድማ ከምቲ ዝበለካ ብስርዓት ክትወስዶ ኣለካ። ሓንቲ ግዜ መዓልቲ እንተ ደኣ ኮይኑ ገለ መለ፣ ከምኡ ንኣብነት ዝብል ሶሉሽን ንክንፈጥር መሪሕነት የድልየና፣ ሊደርሺፕ። እቲ ዓባይ ጉዳይ ኮይና ዘላ ንሕና ሊደርሺፕ ናይ 20 ውድባት ሊደርሺፕ 30 ውድባት ጌርካ፣ ኩሉ ሰብ ነፍሲ ዝዛረብ ዘሎ ማለት እዩ። ንሱ ድማ ከምኡ ምዃኑ ድማ ኣይሕመይን እዩ። ምክንያቱ ኩሉ ግዜ ሰብ እንተ ደኣ ንዑ ዝውክል ዓቢ ሓይሊ ወይ ስርዓት ኮይኑ ወይ ፓርቲ እንተ ደኣ ዘየሎ ኮይኑ ኣብቲ ናቱ እዩ ዝምለስ። ናይ ቀቢላ፣ ናይ ኣውራጃ፣ ናይ ሃይማኖት ገለ መለ እዚ ከም ኣልተርናቲቭ እዩ ዝመፅእ። ምክንያቱ ኣብ ካልእ ኸድካ ናትካ መሰልካ ስለ ዘይተሓለወ መሰልካ ንክትሕልው ኢልካ ኣብ ዘየድሊ ንኣሽቲ ትሕቲ ሃገራዊ ዝኾነ ነገራት ኣብኡ ትኣቱ። ስለዚ ሓደ ዓቢ ሓይሊ እንተ ደኣ ፈጢርና ንኩሉ ዝውክል መሪሕነት እቲ ሽግርና ክፍታሕ ይኽእል እዩ። ድሕሪ እዚኦም መንእሰያት ንብሎም ዘለና ንሳቶም ተወፂዖም እዮም ዘለዉ። ምክንያቱ ትሕቲ እቲ ምልካዊ ስርዓት ተወሊዶም በቲ ንሱ ዝደልዮ ሓንጎሎም ሓፂቡ ብሬን ዋሽ ገይሩ ኣብ ሽግር ሕልምናቶም ቀቲሉ ሳዋ ኣገልግሎት ገለ መለ ንሳቶም ዘሕለፎ ካብቲ ናትና ዝኸፍአ ስለ ዝኾነ ክንሓምዮም ኣይንኽእልን ኢና። ድሕራይ ድማ ምስ ወፁ ሓንቲ ይገበርናሎም ንሕና እቶም ኣቂልና ፀኒሕናዮም ብሕማምና ዝያዳ ሕማም ወሲኽናሎም። ስለዚ እቲ ዓቢ ድማ ንኣብነት ሕጂ እቲ ደኣ ንርኢ ኮይንና እዚኦም ውድባት ኣርባዓ ካብ እስያስ ንላዕሊ ዝገበሩ ኣለዉ ሓለፍቲ ናይ ውድባት። ንምንታይ ምኻል ዕድል ዘይህቡ? ንሕና እኳ እቲ ሽመት ዝበሃል ሰብ መሪፁ እኳ ኢኻ ትመፅእ ትሽየም እምበር ባዕልካ ኮንካ ትሽየም። እዚ ቃልሲ ኣብ ቃልሲ ድማ ሽመት ኣይኮነ ሓላፍነት እዩ ዝበሃል። እንተ ደኣ ዘይክኢልካያ ኣዕርፍ ድማ ዓቢኻ እንተ ደኣ ኮይንካ ንኻልእ ዕድል ሃብ። እቲ ምትሕልላፍ ዲሞክራሲ ንሕና ደለይቲ ፍትሒ ተባሂልና ሲ ፍትሒ ኣብ መንጎና የሎን። ጥራይ እቲ ስርዓት ኣይኮነን። እቲ ስርዓት ግደፉ ከምቲ ዘለዎ ፈሊጥናዮ ኣለና። ብዛዕባኡ ኣይንዛረብና። እንታይ ገይሩ ገለ መለ እዚ ትወድእ እዩ። ስርዓት ክለግስ ኣለዎ። ዝዕበ ስርዓት ኣይኮነን። ግን ንዑ ዝትክእ ሓይሊ ክንፈጥር ኣለና። ከምቲ ዝበልና ኩሉ ሰብ ብነፍሱ ክጅምር ኣለዎ። ኣነ እንታይ ግደይ እንታይ ገብር ኣለኹ እንታይ ጌጋ ኣሎ እንታይ ክዕር ኣሎኒ። ሽዑኡ እቲኦም መራሕትና ነለሊ ብዙሓት ኣለዉ ክእለት ዘለዎም ሊደርሺፕ ዘለዎም ንደግፎም ክንዲ ኣንጻሮም ንኸይድ። ምክንያቱ ንኣብነት ሓደ ደኣ መፂኡ ኩሉ ክእለት ዘለዎ ኣነ እንታይ ሃይማኖቱ ተደኣ ዝብል ኮይነ ድሕራይ እቲ ሓደ ክመፅእ ካበይ ኣውራጃ ክብል እዩ ገለ እሞ መን ደኣ ክመፅእ እዩ? ንሕና እቲ ዘለና ንሕና ኢና ዘለና። እቲ ሃይማኖት ይኹን ኣውራጃ ይኹን እዚ ኩሉ ሽግር ኣይኮነን፣ ኩሉ ኤርትራ እዩ። ግን ጥቕሚ ሃገር ክትቀድም ኣሎካ። ቀዳምነት ዝወሃቦ ነገራት ኣሎ፣ ዳሕራይ ዝመፅእ ኣሎ። ንኣብነት ኣነ ናተይ ሽግር ተደኣ ኣለኒ ኮይኑ ከም ኣውራጃ ኮይኑ ወይ ቀቢላ ወይ ገለ እታ ኤርትራ ተደኣ ዘየላሲ ዋጋ የብሉን ማለት እዩ። ንሕና ንክንህሉ ኩላትና እታ ኤርትራ ክትህልው ኣለዋ መጀመርታ። ስለዚ ህላው ናይ ኤርትራ ድማ ሓድነት የድሊ። ክንሰማማዕ መጀመርታ ክንፋለጥ ኣሎና። መን ኢና ንሕና? መን እዩ ሃገራዊ? መን እዩ ክእለት ዘለዎ? መን እዩ ተበላፂ? ካብቲ ተመክሮ ብዙሕ ኮይና ኣለና። እቲ ክእለት ዘለዎ እቲ ንሃገሩ ዝሓስብ ሰብ ኣለሊና ኣምፂና ሳፖርት ንደግፎ። ምክንያቱ ብዘይ ደገፍ ናይ ህዝቢ ድማ መራሒ ክፈጥር ኣይክእልን እዩ። ስለዚ ብዙሕ ነገራት ጎዲሉና ኣሎ። ኣለሊና ኣብ ግብሪ ድሕራይ ድማ እዚ ሓሶት ክንገድፎ ኣሎና። ብክልተ ገፅ ኣብ ቅድሚ ሰብ ንዛረብ ሓደ ነገር ድሕሪት ከይድና ድማ ካልእ ስራሕ ንሰርሕ። ስለዚ ብሓቂ ተዳ ሃገርና ክትዓቀብ ኮይና ኤርትራ ኣብ ሽግር እያ ዘላ። ፅባሕ ንጎ ንኣብነት ገሊኦም ህላወ ናይ ትግራይ ህላወና ይብሉ ኣለዉ። ህላወ ናይ ትግራይ ህላወና ኣይኮነን። ህላወ ናይ ትግራይ ህላወ ናይ ትግራይ ናቶም እዩ። ንሕና ህላወ ናይ ኤርትራ ክንዕቅብ ተዳ ኮይና ትግራይ ብትግራይ ሽግር የብልናን። ትግራይ ክዕወት ኣለዎ። ህዝቢ ትግራይ ክውፅእ ኣይንደሊና። ግን ፅባሕ ንጎ ተዳ ወያነ መፂኦም ንዖም ዝመስል መንግስቲ ተዳ ተኺሎም ፅባሕ ንጎ ናይ ኤርትራ እቲ ሽግራ ኣይትፈትሐን ማለት እዩ። ምክንያቱ ኩሉ ግዜ ኮንትሮል ኣሎ። ሱዳን ትኹን ወይ ዝኾነ ሃገር መፂኡ ተዳ ኮንትሮል ክገብር ተዳ ኮይኑ ንሕና ልዕላውነት ናይ ኤርትራ ክንዓቅብ ኣሎና፣ ሓድነት ናይ ህዝብና ክንዓቅብ ኣሎና። ምስ ኩሎም ጎረባብትና ምስ ኩሎም ኣሕዋትና ብሰላም ንክንነብር ተኸባቢርና ንሱ ክኸውን ኣሎ ዕላማና። ስለዚ መጀመርታ ሽግረ ዘይክፈታሕ ኣነሲ ናይ ጎረቤት ሽግር ክፈትሕ ኣይክእልን እየ ኣነ። ብነብስና ጀሚርና እቲ ሽግርና ኣለሊና ፈውሲ ንርከበሉ፣ እቲ ጌጋ ንገብሮ ዘለና ንኣርሞም። ንኣብነት እዚኣቶም ውድባት ንሕና እተዘይንድግፎም ምስ ኣይቀፅሉ ነይሮም። ኣርባዓ ውድብ ኣየድልየናን እዩ በጃኹም። ኩሉ ፕሮግራማትኩም ሓደ እዩ ዘሎ። ኣብ ሰለስተ ኣርባዕተ ተኣከቡ። እንተዘይኮይኑ ግደፍዎ። እቲ ውድብ ኣብ ሲቪክ ሶሳይቲ ከማን ይቀየሩ። ምክንያቱ እንተ ደኣ ትፍሪ እንተ ደኣ ዘየለኻ፣ ንኣብነት ሕጂ ኣብ ዓድና ድኳን እንተ ደኣ ኣለካ፣ ኣብ መጠረሽታ ናይ ዓመት ፀብፃብ ኢኻ ትገብር። እንታይ ሸጠ፣ እንታይ ከሲረ፣ ገለ መለ ትብል። እዚ ናይ ኢኮኖሚ ፕሮፌሰር ገፀልና ክእል እዩ። እንተ ደኣ 2 ዓመት፣ 3 ዓመት ክሳራ እንተ ደኣ ዝኸይድ ኣለኹ፣ ክሓስብ ኣለኒ፣ ዋላ ክዓፅዎ ክእል እየ ከማን፣ ካልእ ስራሕ ቀይሮም። ምክንያቱ ንሕና እቲ ውድባት ናትና ኮይኑ፣ ዋላ ሲቪክ ሶሳይቲ እንተ ደኣ ይፍሪ እንተ ደኣ ዘየሎ ኮይኑ፣ ንምንታይ እዩ ዝቕፅል? ንምንታይ ምሓንሳብ ዘይመፅእ? ሰለስተ ኣርባዕተ ውድብ ምሓንሳብ ዘይመፁ ሓደ ፕሮግራም ዘለዎም። ንሕና ክንነግሮም ኣለና። ንስኹም ትገብሮ ዘለኹም ካብቲ ናይ ስርዓት ዝገብሮ ዘሎ ዝተሓተ ኣይኮነን። እቲ ህዝቢ ትውፅዕዎ ኣለኹም በዚ ናትኩም ፍልልይ። ብሓቂ ክንዛረብ ኣለና። ኣይተድልዩን ኢኹም፣ ትገብሮ ዘለኹም ጌጋ እዩ። ስለዚ ንሕና ሓንቲ ዓይነት ኣምብሬላ ጌርና ከምቲ ቅድም ኣብ ኣርባዓታት ሓምሳታት ምስ ተሸገርና ኣንድነት ገለመለ ምስ በዝሐ እቲ ኢንዲፔንደንስ ብሎክ ዝበሃል ተፈጢሩ ንኤርትራ ከድሕና ክኢሉ፣ ኣትሊስት ቁሩብ ባላንስ ፈጢሩ። ሕጂ ከማን ንሕና እቲኦም ሃገራውያን ንበሃል ወይ ደለይቲ ፍትሒ ንበሃል ንኣምን ብሓድነት ናይ ኤርትራ፣ ልኡላውነት ናይ ኤርትራ ብሓንቲ ብሎክ መፂና ሓንቲ ድምፂ ጌርና ሓንቲ መሪሕነት ንገብር ኣሎና ግዜ ከይሓለፈ። ካብኡ ግን ዝያዳ ዝኽእል ካብኡ ዝያዳ ወይ ድማ ንዑ ገዲፍና ካልእ ስራሕ ምስራሕ ነታ ሃገር ንጎድኣ ኣለና። ካብቲ ስርዓት ዝገብሮ ዘሎ ወይ ካልኦት ናይ ወፃኢ ሓይልታት ዝሓስብዎ ዘለዉ ካብኦም ጎደሎ ንገብር የለና ማለት እዩ። ምክንያቱ ሕድገት ክትገብር ኣለካ። ሰልፊሽነት ገዲፍካ፣ ኣነነት ገዲፍካ፣ ምንቲ ሃገርካ ኢልካ ክትገድፎ ኣለካ። ሓደ ሰብኣይ 80 ዓመት ዝዕድሚኡ ሓላፊ ናይ ውድብ ኮይኑ ን40 ዓመት 50 ዓመት እንታይ ክፍርዕ ዘሎ ሕጂ? ዳሕራይ ጥሮታ ዝበሃል ኣሎ። ጥሮታ ኣቲኻ ኣማኻሪ ኩን። ዕድል ንሃቦም እቲኦም መንእስያት ነተሓላልፍ። ምክንያቱ ጀነሬሽን ንጀነሬሽን ክተሓላልፍ ኣለዎ። ንሕና ተቃሊስና 40 ዓመት ኦኬ ፅቡቅ፣ ግን ድሕሪኡ ንካልኦት ዕድል ንሃብ። ንሕና ኣማኸርቲ ንኹን ከም ኣቦታት። ከምቲ ንብሎ ዝነበርና ንኣብነት ኣብ ዓዲ እንከለና ጭቃ ነይሩና ናይ ባህልታት ማሕበራት፣ ሕጂ ኣብ ወፃኢ ስለ ዘለና እዚ ክኸውን ኣይክእልን እዩ። ምክንያቱ ሙሉእ ዓለም ፋሕ ኢልና ስለ ዘለና እቲ ቅድም ዝነበረ ክምለስ ኣይክእልን እዩ። ስለዚ ሕጂ ሓድሽ ኣተሓሳስባ፣ ሓድሽ ስትራቴጂ ኣውፂና መራሕቲ ጌርና ከመይ ጌርና ከም ንመርሕ ንሱ እዩ ዘድልየና ዘሎ። ዘረባ ደጋግማ ኣለኹ መሰለኒ፣ ኣብዚኣ ደው ክብል እየ። Thank you። ፅቡቅ። ፕሮፌሰር ኣምር ፅቡቅ ነጥብታት ኣቕሪቡ ኣሎ። ገለ ካብኡ ከዓ እቲ ዳርጋ ከመይ ኢልና ኢና ኣብ ተግባር እንልውጦ እቲ ንብሎ ዘለና። እዚኣ እስከ መደብ ኣነ ክዛረብ ተተኻኢሉ። ሕራይ ሕራይ ክብሮም። መደብ ክብል እንታይ እዩ ኣብ ዝሓለፈ ኣርእስቲ ኣቕሪብካ ነርካ፣ ኣንቢብካ ነርካ። ብፍላይ ምስቲ ናይ ትግራይ ዘለዎ ዘረባታት እውን ክምለስ ዝግብኦ ድዩ ክንረዳዳኣሉ ዝግባእኒ ካልእ ጉዳይ ነይሩ ማለት እዩ። ሕጂ እንታይ እየ ክምድባ ደልየ ዘለኹ፣ ፕሮፌሰር ኢልና ዘሎ ከም ኣርእስቲ ወሲድና ኣለና ሎም መዓልቲ። ምክንያቱ ስለምንታይ ቀይርካያ ዘርኡ ኣነ ክትርዳእኒ ኣይከኣለትን። ምክንያቱ ኣብታ ናይ ቀደም ነይራ ክታዕ ስለ ዝክእል። ሕጂ እዚ ከዓ ዝመፅእ ዘሎ ናይ ሕጂ ናይ ፕሮፌሰር ሕማቕ ኣይኮንኩን ዝብል ዘለኹ፣ ፅቡቅ እዩ። ግን እቲ ኣጀንዳ ከምኡ ድዩ ነይሩ እንደ ዘለኹ። ሕጂ እንታይ ክብል እየ ደልየ፣ ኣብታ ኣጀንዳ ንእቶ እሞ ካብ ኣጀንዳ ወፃኢ ዝዛረብ ስለ ዘሎ እሱ ከዓ ክንዘራረበሉ ንክእል እንተኮይኑ ከም ቦታ ሂብካ ስፍሕ ዝበለ ርእሲ ስለ ዝኾነ ከምኡ ዲና ኢልና ከምኡ ዲና ንብል ዘለና ክንዘራረበሉ ምስቲ ኣብ ናይ ትግራይ ዘሎ ኩነታት ይጥቀስ ስለ ዘሎ ፕሮፌሰር ኣየልዓሎን ንዕኡ። ኣብቲ ናይ ፕሮፌሰር ኢና ንዘራረብ ዘለና ሕጂ ይመስለኒ። ኣነ ከምኡ ኮይኑ ተረዲእኒ። ጽቡቕ ኣለኻ። ኩሉ ግዜ ትንክፈና ስለ ዘሎ እንድዩ ተለኪሙ ዝኸይድ። ከም ኣርእስቲ ትለዓል ማለት እየ ኣነ። ዝሓለፈ መዓልታት ኣልዒልካያ እንዲኻ ነርካ። እወ እወ። ትቕፅል፣ ኣነ ሕጂ ትቕፅል መሲልኒ እየ መፅየ ዝያዳ። ሕጂ ናይ ፕሮፌሰር ስለ ዝመፀት እውን እታ ዝሃበና ኣስተምህሮ እውን ፅብቕቲ ስለ ዝኾነ ብኣኣ እወ። ክትቕፅል እየ። ጽቡቕ ኣለኻ። ሕጂ ኣብኣ እንተመፂና ግን ክንወፅእ ኢና ካብ ኣርእስቲ። ኣነ እንታይ ኣረኣያይ ሓደ ውድብ ክገብረለይ ገለልታት ኣይኮንኩን። ኣርእስቲ ከምፅእ ክእል እየ። እንታይ ደፈላለየና ዘሎ? ኣብኡ ሲ ከመይ ይረኣየና? ንሳቶም ክፈትሑልና ኣይኮንናን። ኣብ ዝተፈላለየ ነገር ዝመፅእ ኣሎ። ጉዳይና ከይገበርና ገለ እሱ ኣይኮነን ትሕቶ። ከም ሰብ፣ ከም ኤርትራዊ ኣብቲ ዲሞክራሲያውን ሰላማውን ፍታሕ ንሕና ንደልዮ፣ ኣብ ካልእ ከዓ ከምኡ ንደሊ። ናይ ሁማኒ ሕቶ እኮ እዩ መብዛሕትኡ ግዜ። ስለዚ እታ ርእሲ ሰፋሕ እያ፣ ንዘራረበላ እንተኮይና ከምታ ኣወንዚፍካያ ዘለካ ሕጂ ትወንዘፍ እሞ ኣብ ዝመፅእ ዘሎ ተምፃእካያ ፀብቕቲ ዝብል ትርድእ። እወ፣ ኣነ እውን ናብኡ እየ ክኣቱ ኢለ ነይረ። ምክንያቱ ክብሮም እንታይ እዩ ዝብል ዘሎ፣ እታ ቅድሚ እዚኣ ዘቕረብናያ ብዙሕ ነጥብታት ጠቒሰ ነይረ ኣብቲ መእተዊ። ብሓፈሹ ንኢትዮጵያን ህልው ኩነታቱን ንሕና ከዓ ኣብ ምንታይ ኩነታት ኣለና ዝብል እዩ ማለት እዩ። ስለዚ ክብሮም ብኡ ኣብ ክንዲ ንቕፅልሲ ሓድሽ ኣርእስቲ ኣምፂኻ። ስለዚ ናይ ሎሚ ከዓ በቲ ሓዳሽ ኣርእስቲ ንዛዝማ። ናብቲ ካሊእ ከይኣተና ድሓር ተመሊስና ነቲ ጉዳይቲ ምስቲ ህልዊ ዝምዕብል ዘሎ ኩነታት ከነልዕሎ ንኽእል እዩ ዝብል ዘሎ። ሓቀይ ዶ ክብሮም? እወ፣ ጽቡቕ ኣለኻ። እወ፣ ስለ ዝኾነ ንእሽተይ ዶ ሓሳብ ክህብ? እወ። ኣቶ ክብሮም ዘለዓላ ጉዳይ ጽቡቕ ኣሎ። ኣቶ ክብሮም፣ ነገራት ኣይናሓዋውሶ። ጽቡቕ ብሓቂ። መጀመርያ እስኪ ናትና ብቕዓትን ተኽእሎን እቲ ውሽጣዊ ረቋሒታትና ጽቡቕ ጌርና ንመርምሮ፣ ጽቡቕ ጌርና ንስሓ ንእቶ። እንታይ እዩ ሽግርና? እንታይ እዩ እዚ ኩሉ ዝፈላልየና ዘሎ? ገና ንገና ክንዛረብ ከለና ኣብቲ ተግባርን ኣብቲ ነቲ ህዝቢና ንኣትወሉ እሞ ነቲ ህዝብና ነዳልዎ፣ ነቲ ዓቕምታትና ነሕፅር፣ ተኽእሎታትና ነበርትዕ፣ ጸጋታትና ነሐይል ወዘተ። ዳሕራይ ሽዑ ብቕዓት ምስ ኣጥረና እቲ ግዳማዊ ረቋሒታት ከምዚ ሕጂ ዝለዓል ዘሎ ነገራት ወላ ካብ ናይ ኢትዮጵያ ጀሚሩ ወዘተ ኩሉ ናይ ዓለማዊ ክስታይ ማለት ንዓና ዝትንክፈና ነገራት ከዓ በቲ ናትና ብርትዐ ተዳሊና ኢና ንኣትዎ ንኽእል። ስለዚ ጽቡቕ ኣሎ። መጀመርያ እንታይ እዩ ንዓና ኣብዚ ሽግር እዚ ውዲቕና ዘሎ? ስለምንታይ ዘይንጥርነፍ? ስለምንታይ እቲ ህዝብና ዓቕሙን ተኽእሎኡን ኣህጢርና ኣብቲ ውድዓዊ ኩነታት ናይ ዓድና፣ ናይ ሃገርና፣ ናይ ህዝብና ብላዕለዋይ ኢድ ብንጥፈት ክካፈልን ከበርክትን ዘይክእለሉ ምኽንያት እንታይ እዩ? ከምዚ ንሪኦ ዘለና ሽግራት ኣሎ። እዚ ሽግራት እዚ ኢና ሕጂ ክንፈልጦን ንዕኡ ከመይ ጌርና ንኸዶ ንዝብል ነገራት ክንዛረቦ ንኽእል እዩ ዝብል ዘሎ። እቲ ግዳማዊ ረቋሒ ትንክፈናን ፈረቓን እዩ። ደሓን ግን ንዕኡ ግዜ ወሲድና ከዓ ንዛረበሉ። ድሓይ ጽቡቕ ኣሎ ኣቶ ክብሮም። I agree with፣ ኣይሰማማዕ ምሳኻ። ጽቡቕ ኣለኻ። ኣርቲኩሌት ንግበሮ። ሓቂ እዩ። ግዳማውያን ረቋሕታት ኣለዉ፣ ውሽጣዊ ናትና ረቋሒታት ኣለዉ። ውሽጣውና እንተ ደኣ ጽቡቕ ጌርና ንዕኡ በቲናን ጉድለቱን ጥቕሙ፣ ናቱ ብልጫታትን ገለ እንተ ደኣ ዘርዚርና፣ እቲ ጉድለቱ ርኢና እንታይ ክግበር ኣለዎ ኢልና ሓሳባት ክንህብ ዘይክኢልና፣ እቲ ግዳማዊ ረቋሒ ምንም ገብረ፣ እቲ ግዳማዊ ረቋሒ ካብ ናቱ ዛዕባ ርኢ ወሲድና ከዓ ከምኡ ክንገብረልና። መጀመርያ ግን ንሕና መን ኢና፣ እንታይ ሽግርና፣ እንታይ ድኽመትና ኢልና ብዝርዝር ክንገብሮ ኣለና ማለት እዩ። የቐንየለይ። እወ፣ ሕጂ ካብ ዓምር ኣብዚ ርእስቲ ዝለዓሎ እንታይ እዩ? ሓደ ተግባራዊ ዝኾነ ናብኡ ክመርሓና ዝኽእል እንወስደሉ ስጉምቲ ክልተ ሰለስተ ነጥቢ ኣቐዲሙ ኣቕሪቡ ነይሩ፣ ቅድሚ ናብቲ ከባቢና ምእታዉ ማለት እዩ። እሱ ከዓ እንታይ እዩ? ገምጋም ናይቲ ዝሓለፈ ዓመታት ናይ ተቃውሞ እንተንገብር ኢሉ። ገምጋም ናይቲ ዝሓለፈ ናይ ተቃውሞ ዓመታት እንተንገብር ንሕና ከም ናይ ንጋባእ ኣባላት፣ ምኽንያቱ ሕማማትና ከነለሊ ክንፈልጥ እሞ ናብቲ መሐከሚ ዝብልዎ ከዓ ክንሰግር ሳጀስት ክንገብር፣ ብኡ ኣቢሉ ከዓ ነዚ ዝመርሕ ክቐውም። ሕጂ ኣብቲ ህዝባዊ ምንቅስቃስ ድዩ ከምኡ ዝብል ዘሎ ባዕሉ ከጥርያ ይኽእል እዩ፣ ወይስ ንኩሉ ነቲ ተቃውሞታት ድዩ እቲ ናይ ንጋባእ ኣቀራርባና ከዓ ብኸመይ ኣብኡ ክኣቱ ይኽእል ባዕሉ ታሽሙ ክገብሮ ይኽእል እዩ። ግን ሓደ ከነፅሮ ዝደሊ እንታይ፣ ኩሉ ግዜ ከምቲ እንብሎ ንጋባእ ፖለቲካዊ ውድብ ወይ ፖለቲካዊ ሰልፊ ኣይኮነን። ዕላምኡ ናብ ፖለቲካዊ ስልጣን ኤርትራ ንምውድዳር ኣይኮነን። ናቱ ስራሕ ናይ ፖለቲካውያን ሰልፍታት፣ ናይ ፖለቲካውያን ውድባት እዩ። ስርሑ ነቲ መሰረታት ወይ ከዓ ንህዝቢ ኤርትራ ሓደ ጸላኢኡ መን እዩ ጨሚቱ ከለሊ፣ ክልተ ኣንጻር ጸላኢኡ ክለዓል ከም ህዝቢ ምምሃር ምንቅስቃሱ እዩ እቲ ዕላማ ናይዚ ማለት እዩ። ኣብዚ ተግባራዊ ስጉምትታት ክወስድ ይኽእል፣ ኢኒሽቲቭስ ክወስድ ይኽእል። ኣብ እቲ ተቃውሞታት እንታይ ክገብር ኣለዎ? ንምሳሌ ከምዚ ገምጋም ዝበሎ ዓምር ክንወስድ ንኽእል ማለት እዩ። እቲ ገምጋም ጸብጺብና ናብ ኩሉ ተቃውሞ ክዝርጋሕ ከም ዘለዎ ክግበር ይከኣል ማለት እዩ። ኤኒወይስ፣ እዚ ኢሉ ነይሩ እሞ ኣብዚ ርእይቶ እንታይ ኣለካ ፕሮፌሰር? ኣብቲ እንታይ ክግበር ኣሎ ዝብል ነጥብኻ ስለ ዝኾነ እዮም። ወይል እንታይ ክግበር ኣለዎ እንተኢልና፣ ንኣብነት ሕጂ ናይ ካልኦት ሃገራት ኣብነት ክንወስድ ንኽእል ኢና። ቅድሚ ሕጂ እውን ብዙሓት ሃገራት፣ ብዙሓት ፓርትታት፣ ብዙሓት ውድባት ዝነበረአን ነይረን። እንተኾነ ግን መጀመርያ ብሓደ ወይ ብክልተ ውድባት ተበግሶ ክውሰድ ይከኣል እዩ። ሕራይ እንተ ደኣ እቲ ኣብቲ ዘሰማማዓካ ጉዳይን ኣብቲ ዘፈላለየካ ጉዳይን ብውሽጢ ኣጽዕቕ ኣቢልካ ንምርኣይ፣ ተንቲንካ ንምርኣይ እንተኾይኑ ጉባኤ ክካየድ ኣለዎ። ስለዚ ንኣብነት ሕጂ ብሓደ ክልተ ወይ ሰለስተ ውድባት ተበግሶ ክለዓል ይኽእል እዩ። ዕድመ ይለኣኽ፣ ትሕዝቶ ይለኣኽ፣ ብንጹር ከምዚ ኩሉ ግዜ እንታይ ኢና ንገብር ንሕና እዚ ሪሰርች ክንገብር ከለና ሲ እንተ ደኣ ፊልድ ሳርቨይ ኮይኑ ናይ እንታይ ኢና ንገብር እዚ ሳምፕል ሳርቨይ ኢና ንገብር። መጀመርያ ሓደ ክልተ ሰለስተ ግዜ ኣርባዕተ ሰርሕ ዶ ኸውን እዚ ሪሰርች ዘውፃእናዮ ሃይፖተሲስ ኢልና ዳሕራይ ናይ 200፣ 2000፣ 3000 ንሰድድ ማለት እዩ። መጀመርያ ግን 20 30 ዝኾኑ ንፈተነ ንገብር እዩ። ሕጂ ከዓ ተበግሶ ክውሰድ እንተኮይኑ ንኩሉ ክትፅበዮም ኣይትኽእልን ኢኻ። ሓደ ክልተ ሰለስተ ውድባት ተበግሶ ይወስዳ፣ መስዋእቲ ይገብራ። ዳሕራይ ኣኼባ ይፅዋዕ፣ ክፅዋዕ ይከኣል እዩ እቲ ኣኼባ። ምናልባት እቲ ናይ ውድብ ዕብለላ ዝበሃል ነገር ንኸይህሉ እተን ውድባት በቲ ናታተን ኣባላት ዘይኮነ ነፃ ዝኾኑ ኣባላት ክመርፃ ወይ ኖሚኔት ክግበራ ይከኣል እዩ። ንኣብነት ኣብ ኣሜሪካ ሕጂ ክፅናዕ እንተኮይኑ ሓደ ብጣዕሚ ኣድላዪ ዝኾነ ጉዳይ ወይ ኣብ ካናዳ ወይ ኣብ በዓል ኣውሮጳ ወዘተ እንታይ እዮም ዝገብሩ? ሓደ እዚ ኢንዲፐንደንት ዝኾነ ታስክ ፎርስ እዮም ዘቋቁሙ። ሕጂ ንሱ እንታይ ይገብር? ብዙሕ ነገራት ስራሕቲ የሳልጠሎም። ወላ እውን እዚ ከምዚ ኣኼባ ንኣብነት ኦርጋናይዝ ዝገብረሎም ገለ። ዳሕራይ እቶም ውድባት ኣባላት ወይ እቶም መሪሕነታት ይኹኑ ዋላ እቶም ውድባት ባዕሎም ይተኣማመኑ። ኣብ ሓደ ካልእ ውድብ ናቱ ኣርዑት ንመፃእ ኣይብሉን። ምክንያቱ ኢንዲፐንደንት ነፃ ዝኾነ ኮሚቲ እዩ ዝጣየስ ዘሎ ማለት እዩ። ስለዚ ብኸምኡ እዮም ዝሰርሑ። ዋላ ኣብዚ ኣውሮጳ ኣሜሪካ እውን ብኸምኡ እዮም ዝሰርሑ። ብኸምኡ እዩ ከዓ ዝስራሕ። ዝኾነ ነገር እንተ ደኣ ፅቡቅ ጌርካ ሓደ ነገር ዝገብር ኢንኳይሪ ግሩፕ ዝበሃል ኣሎ፣ ተምፅእ። ነፃ ዝኾነ ሓደ ኮሚቲ ይኹን ታስክ ፎርስ ይኹን ሓይሊ ዕማም ይኹን ገለ ይኹን ትገብር ማለት እዩ። ስለዚ እዚኣ ሓንቲ እያ ቀዳመይቲ። ካልኣይ እንታይ ይድለ? መጀመርያ እቲ ናትካ ፕላትፎርም ኣተሓሳስባን ኣዘራርባን ኣብ ብተኸታታሊ ነንሕድሕድካ ዋላ ዔረ እንዳፀዓመካ እውን ክትራኸብ ክትክእል ኣለካ። ንኣብነት ሕጂ እዚኣ ኣኼባ ንህልወሉ ግዜ 20 ሰብ እንተ መፂና ምናልባት ሓሙሽተ ውድባት ዝወከሉ ክመፁ ይኽእሉ እዮም። ንሕና ከም ውልቀ ሰባት ኢና ንፈልጦም። ሕጂ ኣነ ከም ውልቀ ሰባት እየ ዝፈልጦም እምበር ኣነ ናይ እገሌ ናይ እገሌ ውድብ ኢለ ኣይኮንኩን ዝዛረብ ዘለኹ። እንታይ ደኣ ኣብቲ ዘረዳዳእና ንዛረብ ኣለና ማለት ናይ ሓደ ሃገረ ኤሪትራ ህዝቢ ኤሪትራ ስለ ዘገድሰና ገሌና ብገለ ተጠዋዊና ክንመፅእ ንኽእል። ንኣብነት ንባፅዕ ክትከይድ ሲ ገሌኻ ብሰሜናዊ ባሕሪ ትመፅእ፣ ገሌኻ ብኣስመራ ትመፅእ፣ ገሌኻ ብደቀምሓረ ትመፅእ፣ ገሌኻ ብሕርጊጎ ትመፅእ፣ ገሌኻ ብሰሜናዊ ሳሕል ምብራቕ ሳሕል ትመፅእ ወዘተ። ግን ኣብታ መእከቢትካ ባፅዕ እያ፣ ምፅዋዕ እያ። ስለዚ ከምኡ ጌርና ከዓ ክንሰርሕ ግባኣና። እዚ እኮ ንሕና ሓድሽ ነገር ንፈጥሮ ነገር ኣይኮነን። እንታይ ደኣ ቅድሚ ሕጂ ዝተሰርሓሉ እሞ ዝተዓወቱሉ ጉዳይ ኮንሶሊዴሽን ንብሎ። ስለዚ ኮንሶሊዴት ናይ ምግባር መስርሕ እዩ። እቲ መስርሕ እዚ ከዓ ይከኣል እዩ፣ ዘይከኣል ኣይኮነን። ግን ምእንቲ ሓደ ውድብ ዓብላሊ ከይበሃል፣ እቲ ሓደ ውድብ ወዘተ ነፃ ዝኾኑ ሰባት እንታይ እዩ ዝበሃል ካውንስል ፈጢርና ንሳቶም የካይድዎ እሞ ብከምኡ ክረዳድኡና ክእሉ። ብከምኡ እቲ ተግባር እየ ዝዛረብ ዘለኹ። እንተዘይኮነ ፓርቲሳንሺፕ ዝበሃል ኣሎ ማለት እዩ፣ ወገንነት ናይ ፓርቲ ማለት እዩ። እዚታት ከምኡታት ከጋጥም ስለ ዝኽእል ራይቫል ወይ ምውድዳር እውን ክመፅእ ዝኽእል ነፃ ዝኾነ ንዓና ንኸረዳድኣና ዝኽእል ኖሚኔት ጌርና እቲ ኣኼባ ናይቶም ውድባት ውህደት ኣኼባ ብሓደ ግዜ ዝፍፀም ነገር ኣይኮነን። መስርሕ ናቱ ኣለዎ። እዚ ዘገምታዊ መስርሕ እዩ፣ ግን ዝቐልጠፈ ኣቐልጢፍና ኣብ ሓደ ኣረኣእያና ዘርጉ ዘህጥር ሓደ ዝኾነ ኣረኣእያና ኣብ ከምኡ ንመፅእ መቐስ እናበለ እቲ ማይኖር ዝኾነ ፍልልያት እንዳተዋሕጠ እንዳተዋሕጠ ከም ሳምና እንዳሓቐቕ እንዳሓቐቕ እዩ ዝኸይድ። ብሓደ መዓልቲ ክሓቅቕ ኣይክእልን። ስለዚ እዚኣ እንተገበርና ሓይሽ። ብሓንቲ ክንጥንቀቐላ ዝግበኣና ዝኾነ ነገር ከምኡ ዓይነት ጉባኤ ይኹን ገለ ይኹን ክፍጠር ከሎ ናይ ውድባት ዝኾነ ውድብ ተበግሶ ዋላ ዘለዓላ ናተን ኣባላት ይኹኑ ኣብ መሪሕነት ክህልዉ ይብሎም። እንተሃለዉ ኣብቲ ታሕቲ ደረጃ እቶም ካልኦት ፌስ ዝረኣዩ ስራሕ ዘካይዱ ኢንዲፐንደንት ነፃ ዝኾኑ ከመያ እታ ዝሓሸት ከመያ ዳሕራይ ኩለን ተን ፓርቲታት ኩሎም ቶም ፖለቲሻንስ ክረዳድኡ ይኽእሉ ማለት እዩ። ምክንያቱ ነፃ ዝኾነ ካብ ተፅዕኖ ነፃ ዝኾኑ ሰባት ይመርሕዎ ኣለዉ ወይ ታስክ ፎርስ ይኹኑ ዋላ ኮሚቴ ይኹኑ ማለት እዩ። ስለዚ እዚ እንተገበርና ፅቡቕ እዩ በሃላይ ኣነ ርእይቶ እየ ዘቕርብ ዘለኹ። ወዲአ ኣለኹ። ኦኬ፣ ኣብዚ ርእይቶ ዝህብ እንተሎ፣ ምክንያቱ ኩሉ ነቲ ገዛ ክገድፎ እየ ዝደሊ፣ ኣብ ዝተዋጠጠ ሕቶ ወይ ርእይቶ ክኣቱ ኣይደልን። ምክንያቱ እቲ ቀሪቡ ዘሎ ግሉፅ እዩ። ስለዝኾነ ርእይቶታትና እንተ ደኣ ኣቕሪብና፣ then ናብ ኮንሶሊዴሽን እናዓበየ ይኸይድ ማለት እዩ። ኦኬ፣ ኢዱ ዘለዓለ ሰብ የለን ክሳብ ሕጂ። ኣብዚ ኣነ ቁሩብ ክገልጻ ናይ ትግራይ ዘምጻእክዋ ወይ ናይ ኢትዮጵያ ውግእ ሕድሕድ ነቲ ደላይ ፍትሒ ዝበሃል መኣቒልዎ ስለ ዘሎ እዩ፣ ከም ሽግር ኮይኑ ፈጢሩ ስለ ዘሎ እየ ዘምጻእክዋ። ምክንያቱ እቲ መርገጽ ወሲድካ ኣብ ትፈላለ ኣለኻ፣ ሓደ መርገጽ ስለ ዘይብሉ እንታይ ትብሎ፣ ቀዳምነት ናይቲ ውሽጣዊ ጉዳይና ንሃብ ዝብል ብኣ የምጽኣያ እምበር ከም ቶፒክ ኣይኮነን። ስለዚ ንሳ እንታይ ትብሎ ፈጢራ ኣላ፣ ፍልልይ ፈጢራ ስለ ዘላ ኣብቲ ኣረኣእያ ቀዳምነት ነቲ ናይ ሃገራዊ መርገጽ ሓደ ክንገብሮ ሓደ ዓይነት መሪሕነት ምፍጣር ኣብኣ እየ ዘምጻእክዋ ከም ኤግዛምፕል። ኦኬ። ፍልልይ ኣይፈጠረትን እኮ። እቲ ኣጀንዳ ሲ ናብቲ ናይ ቅድም ተመሊስና ኢሉ ይቕሪቧ ክብሮም እምበር ፍልልይ ኣይፈጠረትን። ክብሮም ዝዛረብ ኢልካ ነርካ ዶ? እወ፣ ኣነ እንደ ልዒለ። እወ። ኣነ እንታይ ድብል ዘለኹ፣ እዚ ኣማር ተዛሪብዎ ዘሎ ፅቡቕ እዩ። ኣይቦትኡን እየ ማለት እየ እምበር ከምኡ ክዛረብ ነይርዎ ኣይኮንኩን ድብል ዘለኹ። ከምኡ ክዛረብ ኣለዎ። ሰብ ከዓ ርእይቱ ናቱ ከዓ ይመፅእ። ሕጂ ግን ይብል ኣለኹ። ሕጂ ግን እሳ ኣይኮነን ኣጀንዳና። ኣብዛ ፕሮፌሰር ተዛረባ ርእይቶ ክሰፍሕ ዘለዎ ሕቶ ገለ ከነቕርብ ንኽእል ኢና። እቲኣ ግን ክጅምር ከለኹ ተዘይተጋግየ ወይ ተዘይሰማዕኹም ከይትኾን እምበር፣ መደብ እኮ ኢኻ ኢልካ። እወ፣ መደብ እየ ኢለ። መደብ ክትሰርዕዎ ኣለኩም፣ ከምኡ ይኮነን ማለት እዩ። እምበር እዚ ተዛረብካዮ ኮምፕሊትሊ ጌጋ እዩ፣ ኣነ ቃወሞ፣ ኣነ ድግፎ ይኮነና እንተበሃሂልና። እሞ ክኸውን ኣይክእል እዩ። ኣብ መጻኢ እዛ ርእሲ እዚኣ ንስኻ ርእይቶኻ፣ ንሕና ኸዓ ርእይቶና፣ ካልእ ከዓ ርእይቶ ንህብ እሞ ከመይ ኢልና ኣብ ሓደ ንመጽእ? እዚ እንዲ ደኣ ዘድሊ ዘሎ። እዚታት እኮ ኢና ንደሊ። ዝያዳ ፍልልይ ክህልዎ እሞ ናበይ ገጽና ንኸይድ ኣለና? ካብቲ ገዛ እውን በይናይ ዕግበታት ንኸይድ ኣለና? ኣብቲ ምክሳይ ምስ ተዘርግሐ ገለታት ከዓ፣ እቲ ርእይቶታት ከዓ ክበላላዕ ይኽእል እዩ። ከምኡ እየ ድብል ዘለኹ እምበር፣ እዚ ዘረባ እሞ ክንዛረብ ኣለና። ኣነ ንኣብነት ከምኡ እየ መፅየ፣ ክዛረብ እየ መፅየ። ፍልልይ ክፈልጥ እየ መፅየ፣ ፍልልይ ክፈልጥ፣ ብካልእ ፍልልያት ከዓ ወይ ከኽብሮ ወይ ክቕበሎ እየ መፅየ። ፍልልይ እንተልዎ እውን ክብሮ። ስለዚ ከም ተቃውሞ ጌርካ ይትውሰዳ ሓውና። ስለዚ ከምኣን ማለት እየ። ኣብዚኣ ናይ ፕሮፌሰር ጉዳያት ግን ኣብኣ እንተሊና ንዘራርብ። ኣነ ብመገደይ ካብቲ መጀመርያ እውን ተዛሪበ እየ። ፅቡቅ እዩ ተረዲእኒ፣ ቅቡል እየ ወሲደዮ። ስለዚ ኣብዚ ክሰፍሕን ክውሰድ እንተልዮ ፅቡቅ እዩ። እንተ ካልእ ኣርእስትና መፂና ግን ካልእ መዓልቲ ክግበር ይከኣል። ያ፣ ኖ፣ ብጣዕሚ ክሊር እዩ ክብሮም። ዘሎ ፍልልይ እንተልዩ ኣይደንቲፋይ ክንገብሮ፣ ኣይደንቲፋይ ጌርና ከዓ ዲስካስ ንገብረሉ። ትንሰማማዓሉ እንተኮይንና ንሰማማዓሉ፣ ዘይንሰማማዓሉ እንተኮይንና ከዓ እቲ ፍልልያት ተራእዩ ብኸመይ ትቀራረብ መፍትሒ ይርከበሉ ማለት። ስለዚ ክወፅእ ኣለዎ እቲ ፍልልያት። ፍልልያት ተዘይወፅዩ መፍትሒ ይርከበሉን እዩ። ግን መደብ ዘበለኒ ምኽንያት እቲ ኣጀንዳ ክምደብ ስለ ዘለዎ እዩ፣ ናይ ሎሚ ንዝመፅእ። ስለዚ ካብቲ ኣጀንዳ ከይንወፅእ ኢለ ዝብል ዘሎ እሞ ፅቡቅ እዩ መዲቡና። ካሊእ? ዕቑባይ ኣልዒሉ ኣሎ ኢዱ። ዕቑባይ፣ ኦይ። ዕቑባይ እሞ ትድንጉየኒ ኣለኻ ዓምር። ዘረባ ይወዳእካ ትዛረብ ኔርካ። ኦኬ፣ ሶሪ። ምስ ወዳእካ ክዛረብ። ያ። ኣቶ ዕቑባይ ናባኻ። ታንክ ዩ ዶክተር፣ ኩሉ ሻዕ ከምቲ ደጋጊምካ ትህቦ ኣስተምህሮ የቐንየልና። እቲ ናይ ሎማዓንቲ ኣርእስቲ ክዝረብ ዝፀንሐ ኩሉ ተጣቒሱ እንድዩ። እቲ ፀገማት ዳርጋ ኩሉ ንፈልጦ እንዲና፣ እቲ ሽግራትና። ምናልባት እቲ ክንበፅሖ ዘይከኣልና እንታይ እዩ፣ ነቲ ሽግራትናስ ክጥቀስ እውን ፀኒሑ እንድዩ። ንስኻ እውን ካብቲ ሓደ ሓደ ምኽንያት ጠቒስካዮ እንዲኻ፣ ከምኡ እውን ካልኦት። ነቲ ሽግር ፈሊጥና እንዳሃለና ሲ ከመይ ጌርና ኢና ክንፈትሖ ዘለና ነቲ ሽግር? ኣብኡ እዩ እቲ ቀንዲ እቲ ፀገምና። እሞ ነቲ ሽግር እናፈለጥናዮ ከለና እውን እቲ ሓደ ዓብዪ ፀገም እንታይ እዩ? ኣብ ዝሓለፈ ቁሩብ ኣዋርሓት ብዝኸውን እኳ ሓንቲ ግጥሚ ፅሒፈ ነይረ፣ ኣንነት ትብል። እቲ ሓደ ፀገምና ኣንነት እዩ። እቲ ኣንነት እንታይ እዩ? ብውልቀ ሰብ ይኹን ዋላ ብውድብ ዋላ ብማሕበር፣ ኣነ ዝበልክዋ ትኹን፣ ንሕና ዝበልናዮ ትኹን፣ ወይ ከዓ ናብታ ናህና ጥራሕ እተው፣ እሱ እዩ ፀገም ናይ ኤርትራውያን ዝበዝሕ ኣነ ዝመዝኖ። ምክንያቱ ሓደ ውድብ ናይ ባዕሉ ሓደ ሓደ ኣጀንዳታት የውፅእ እሞ ክዛረቡ ይጅምሩ። ኦኬ፣ ሓቢርና ክንከድ እንተ ኮይና ብዚኣን ብዚኣን ምፁ ወይ ከዓ ኣብዚኣ ኣሳምዑ ወይ ከዓ ናባና እተው ወይ ከዓ ምሳና ክዱ ገለ ይብሉ። ውልቀ ሰብ ከዓ ከምኡ ተበታቲንካ ከዓ ተበታቲንካ መሊስካ ትኸይድ። ከምዚ ሕጂ ዶክተር ዝበልካዮ ሰሚዕኻ ኣብኡ እንተ ደኣ ርእይቶ ኣልዩ ኮይኑ ዝኾነ ሰብ ርእይቶ ክህብ ይኽእል። እንተዘይኮይኑ ግን ኖ፣ እዛ ዶክተር ዝበላ ኣነ ይሰምዓላን እየ፣ ብዛ ኣነ ዝበልኩ እያ ትኸይድ ዝብል። ዶክተር ከዓ ብታ ዝበልካያ ብዛ ኣነ ዝበልኩ ብዚኣ ትኸይድ ዝብል። ስለዚ እዚ እቲ ፀገም። ካልኣይ እቲ ምፅውዋር እዩ። እቲ ምፅውዋር ከዓ እቲ ዝዓበየ ሕማምና ከዓ እቲ ምፅውዋር እዩ። ዝኾነ ርእይቶ ክመፅእ ከሎ ምፅውዋር የለን፣ ዝኾነ ሓሳብ ክመፅእ ከሎ ምፅውዋር የለን። ግጭት ትኣቱ፣ ኣብ ምብታን ትኣቱ፣ ሰለስተ፣ ኣርባዕተ፣ ሓሙሽተ፣ 30፣ 40 ውድብ ትኸውን፣ ማሕበራት ትኸውን፣ ከምኡ እንዳኾነ ይኸይድ ማለት እዩ። ስለዚ እቲ ፀገማት ንሱ ሕጂ ንኣብነት እዚ ፖለቲካዊ ጉዳያት ገዲፍና ሲ እንታይ ነይሩ ዝሓለፈ ግዜ ዝመፀ ነገራት፣ ኮሚኒቲታት ነይሩ ቅድሚ 20 ዓመት፣ 25 ዓመት ኣቢሉ ኣብ ኩሉ ከተማታት ብጣዕሚ ፅቡቅ ከይድ ነይሩ። ኣብዚ ከባቢና ከማን ክንፈ ኣሎ፣ ዘሎ ወስተርን ዝነበርናዮ ኣብ 10 ዓመት ኣቢሉ ኮንሲ ኣብ ዝለዓለ ደረጃ ከይዱ ነይሩ። ሕጂ እዚ ፖለቲካዊ ኩነታት ስለ ዘይነበሮ፣ ከምቲ ዝበልካዮ ዶክተር፣ ቁጠባዊ ስለ ዘራኸበካ፣ ማሕበራዊ ስለ ዘራኸበካ፣ ባህላዊ ስለ ዘራኸበካ ይጥርፈካ ነይሩ። ናይ ብሓቂ ከዓ ኣገዳሲ ኢልና ከዓ ጉልበትና ዘሎ፣ ገንዘብና ዘሎ፣ ገለ ፅዒርናሉ ዝለዓለ ከይዱ። እዚ ግን ዘይሩ ዘይሩ ከምቲ ፈላሊኻ ግዛእ ዝኾነ ዓይነት ኣሰራርሓ ኢልካ ጠቒስካዮ፣ እቲ ስርዓት እዚ ህዝቢ ሓቢሩ ከምዚ እንድሕር ከይዱ ኣንፃር ጥቕሙ ዕላምኡ ስለ ዝኾነ ኣብ ውሽጢ ኣትዩ ዝተፈላለዩ ሕቶታት ኣምፂኡ ክበታትኖ ጀሚሩ። ካብቲ ሕቶታት ዝመፅ እንታይ ነይሩ? እዚ ማሕበር እዚ ንኤርትራ ገንዘብ ዘይሕግዝ እንተ ኮይኑ፣ ዘየዋፅእ እንተ ኮይኑ፣ ዘይድግፍ እንተ ኮይኑ እንታይ ጥቕሚ ኣለዎ ኤርትራውነት ማሕበር ኮሚኒቲ ገለ ክግበር ተበል ሕቶታት ካብቲ ሓደ ሕቶታት ዝመፅእ ኣምፂኡ ማለት እዩ። ከም ቅኑዕ ዝኣምሰለ ኮይኑ ሕቶ መፂኡ ኣብቲ ውሽጢ ክፈላለየና ክኢሉ። እዚ ግን ብመደብ ተሓንፂፁ ዝመፀ ነይሩ። ፈላልዩ ከዓ እቲ ውድባት ከዓ ኩለን እተን ብምሉአን ከዓ ነተን ኮሚኒታት ከዓ ፈሪሰን ናብ ዜሮ ተመሊሰን ኮምፕሊትሊ። ድሓር ፅሒኑ ኣነ በጋ እሞ ብፖለቲካሊ ምጥርናፋት ከራኽበና ካብ ዘይከኣለ ተባሂሉ ከዓ ምናልባት እዚ ቤተክርስትያን ዝብል ከዓ ወይ መስጊድ ዝብል ነገር ሃይማኖታዊ ስለ ዝኾነስ እዚ እምበኣር ክጥርፈና ዝኽእል ተባሂሉ ከዓ ተስፋ ተገይርዎ ከዓ ቤተክርስትያናት ክስራሕ ጀሚሩ፣ መስጊዳት ክስራሕ ጀሚሩ፣ ከምዚ ከዓ ጀሚሩ ከዓ ነይሩ። እዚኣ ከዓ ከይዳ ከይዳ ከዓ ነዚ ስርዓት ዘይተገርም ምዃና ከም ዝረኣኹሞ ካብ ኣስመራ ጀሚርካ እቲ ጉባኤ ናይ ቤተክርስትያን ዘካይድዎ በዓል ናይ ፀጥታ ሓለፍቲ መን ኢኻ ትብሎ፣ እቲ ጉባኤ ናይ ቤተክርስትያን ንሶም ዘካይድዎ ኣብኡ ኣስመራ ትሒዙ ተበተነ ከዓ ኣብዚ መፂኡ ከዓ ቤተክርስትያናት ከዓ ትርኢ ኣለካ ከዓ ክንደይ በናት ኮይኑ ከዓ ብትንትንትንትን ኢሉ። ሕጂ ቤተክርስትያን ሲ ሓደ መስጊድ ሓደ ካብቲ ከራኽበና ዝኽእል ክባእሰና ዘይኽእል ነገር እዩ ነይሩ። መንፈሳዊ እዩ። ካልኣይ ነገር ከዓ ንኩሉ ሰብ ዝምልከት ስለ ዝኾነ እዚ ከዓ በቲንዎ ነይሩ። ስለዚ ንዚ ፈሊጥና ስለምንታይ እዩ እዚ መስጊዳት ዝበኣስ ዘሎ? ስለምንታይ እዩ ቤተክርስትያናት ዝብተን ዘሎ? ከመይ ስለ ዝኾነ ኢልና ንኡ እንዳፈለጥና ከለና እቲ እንታይ ይኾን ዘሎ? መፍትሒስ እንታይ ክኾን ኣለዎ ኢልና ኮፍ ኢልና ምስቶም ዝብትኑ ዘሎ ኮፍ ኢልና ክንዘራረብ ኣይከኣልናን። ምክንያቱ ከምዚ ዳርጋ እቲ ሓደ ምፅዋር የለን፣ እቲ ካልኣይ ከዓ እቲ ኣነነት ከዓ ኣሎ። ኣነ እንዳ ኣብነ ኣረጋዊ ኢለ እንተ ደኣ ተኣሽሙ ገለገለ፣ እቲ ሓደ ከዓ እንዳ መሰል ሃይማኖት ኢሉ ተኣሽሙ ዝገብር፣ ተሳሒብካ ተጋቲርካ እያ ትኾን ማለት እዩ። ስለዚ ኣክንዲ እቲ መሰረታዊ ፍታሕ ተምፅእ ኣብቲ ካሊእ ጓል መንግዳዊ ኮይኑ መዋእልና ሙሉእ ከምዚ ክናብታና ዋላ እቲ ፖለቲካዊ ውድባት ዝበሃል ዘሎ እንታይ እያ እታ ፍልልይ ዘለዋ? ስርዓት ኣብ ኤርትራ ዘሎ ንህዝቢ ኤርትራ ዝውክል ኣይኮነን፣ መሰል ህዝቢ ዝሕሉ ኣይኮነን፣ ክፈርስ ኣለዎ፣ ክፈርስ ኣለዎ ኢና ንብል ዘለና። እዚኣ እዚ ኩሉ ተቃዋማይ ይኹን ውድባት ይኹን እዚ ኩሉ ማሕበራት ይኹን ውልቀ ሰባት ይኹን ኣብዚ ዝኣምን ሰብ ነዚኣ ከተሕብረና ኣይትኽእልን። ስለምንታይ እያ? ሓንቲ ካብ ኩነታት ዓላማና ዘየሳምዕ ወላ ሓንቲ ነገር የለን። ግን ኩሉ ሰብ ብኣነ ይፈልጥ፣ ብኣነ ይሰዓቡኒ፣ ብናተይ ውድበይ፣ ብናተይ ማሕበረይ፣ ብናተይ መገደይ ክኸደለኒ ስለ ዝብል፣ ካብኡ ተወሲኹ ከዓ ኣብ ስልጣናዊ ዝኾነ ነገራት ካብ ሓላፍነታት ምጥማር ተወሳኺ ኮይኑ እዚ ሕማም እዚ ኮይኑ ኣሎ። ስለዚ እንታይ እየ ክብል ደሊ ዘለኹ፣ ልክዕ እቲ ሕማም ንፈልጦ ኢና፣ ፀገም ንፈልጦ ኢና፣ ግን ኣብቲ ናይ ሕማም ምፍታሑ ግን ክሳብ ሎም መዓንቲ ሓንቲ ፍታሕ ክንግበር ኣይከኣልናን። ስለ ዝኾነ ከዓ ኢና ከምዚ ኮይና ዘለና። ስለዚ እቲ ብንእሽተይ ነገር ምጥርናፍ ዝበልካዮ፣ ብውሕዳት ብሞያ ብጥቕምታት ምትእስሳር ገለ ዝበልካዮ ዓብዪ ግዳስነት እዩ። ግን ብከምኡ ገይሩ ተበጊሱ ከዓ ምናልባት ናብ ላዕሊ ደረጃ ክኸይድ ይኽእል። ግን ንሕና ንባዕልና እዛ ናይ ንጋባእ ኣብዚኣ ዘለና ሲ ብዛ ንሕና ንጋባእ ንብላ ዘለና ክከደለና እንተ ደኣ ኢልና ምስቲ ካሊእ ክንሰማማዕ ኣይንኽእል ኢና። ንሱ እዩ ከዓ እቲ ዓብዪ ሽግር። እቶም ካልኦት ከዓ ከምኡ። ስለዚ ምስቲ ካሊእ ዘሎ ሓሳባት ብተፀዋዊርና ክንሰማማዕ እንተኽኢልና ምናልባት ናብዚ ንብሎ ዘለና ደረጃ ክንከን ንኽእል ንኸውን። ስለዚ እቲ ኣንነት ገዲፍና ምፅዋር ሒዝና እንተ ደኣ ጀሚርና እሞ ብተሓተ ደረጃ እንተኸይድና ከዓ ተስፋ ክገብር ምናልባት ናብቲ ዝለዓለ ደረጃ ክንበፅሕ ይኽእል። ስለዚ ንውሕልኩም ምስለኒ ይቐኒየለይ። ግርም፣ እቲ ቀንዲ ናይ ንጋባእ ኣካይዳ እንታይ እዩ? ዝፈትዎ ውድብ ዝፀልኦ ውድብ የለን። ፖለቲካ ውድባት ማለት እየ። ዝፀልኦ ወይ ዝፈትዎ ውልቀ ሰባት፣ ውልቀ ፖለቲሽንስ እውን የለን። ዝፈትዎ ወይ ዝፀልኦ ምንቅስቃስ እውን የለን። ከምቲ ብዝተፈላለየ መገዲ ተወዲቡ ወይ ተጠርኒፉ ዝቃለስ እተን ክራይቴሪያስ ክልተ እየን። ሓደ ኣብ ልኡላውነቱ፣ ልኡላውነት ህዝቢ ኤርትራን ልኡላውነት ሃገሩን ዝኣምን፣ ክልተ ነዚ ኣብ ዕለታዊ ሽግር ኣብ ስልጣን ካብ ዝመፅእ ስርዓት እዚ ኣትሒዙ ክሳዕ ሎሚ ዘእትዎ ዘሎን ንሃገሩ ከዓ ኣብ ከቢድ ስክፍታ ኣብፂሕዋ ዘሎን ስርዓት ምእላይ። እዘን ክልተ እዚአን እየን ነቲ ኤርትራዊ ዘገድስኦ ኢለ ይኣምን ንጋባእ ማለት እዩ። ስለዝኾነ ኣብዚኦም ኩሎም ዝጠቓለሉ ከም ኣሕዋትን ኣሓትን ናይ ቃልሲ እዩ ዝሪኦም፣ ምክንያቱ ህዝባዊ ምንቅስቃስ ስለ ዝኾነ። ሕጂ እቲ ክፃወቶ ዝኽእል ግደ እንታይ እዩ? ሓደ ምምሃር ኢልና ማለት እዩ። ፀላኢኡ ኣይደንቲፋይ ገይሩ ብናፃ ሓንጎሉ፣ ናፃ ሓንጎል ከጥሪ፣ ምክንያቱ ተወጣጢ ይከውንን እዩ። ናብ ረብሐኦም ናብ ወገኖም ዝውጥጥዎ ተወጣጢ ይከውንን እዩ። ረብሕኡ ፈሊጡ እዩ ብናፃ ሓንጎሉ ዝውስን ማለት እዩ። ስለዚ ሓደ ካብቲ ዕማም፣ እቲ ቀንዲ ዕማም፣ ህዝቢ ኤርትራ ናይ ባዕሉ ጉዳይ ባዕሉ ክውስነሉ ኣብ ዝኽእል ደረጃ ንቕሓት ክበፅሕ እዩ። እዚ ከዓ ታሪክ የድልዮ። ናይዚ ስርዓት እዚ ኣመፃፅኣ ስለምንታይ ናብ ጉዳይ ኢትዮጵያ ኣእትዩና ምስ ካልኦት እውን፣ እዚ ኩሉ ደማሚሩ ንህዝብና ዘጨፍጭፍ፣ ንሃገርና ከዓ ኣብ ሓደጋ ዘወድቕ ደረጃ ኣብፂሕዋ ዘሎ እዩ። ስለዝኾነ እንታይ ክንገብር ንኽእል? ድሓር ኣብዚ ውድብ እዚ ኣለኻባ፣ ኣብዚ ኣይትኣትውን፣ ኣብዚ ጉጅለ እዚ ኣለኻባ ዝብል የለን። ከም ውልቀ ኤርትራውያን ኣብዚ ምንቅስቃስ ተሳቲፉ ኣብ ምልዕዓል ህዝቢ ይኹን ኣብ ካሊእ ኩሉ ክግበር ዘለዎ እንብሎ ክሳተፍ ክኽእል እዩ ማለት እዩ። ሓንቲ ወይ እዚኣ እውን ፕሮፌሰር ጠቒስዋ ነይሩ እዩ። ስለዝኾነ ኣይ ቲንክ ሰዓትና እናተወደአት እያ ከይዳ። ዓምር ኣለኻ ዶ? ኣለኹ። ገና ኣሎ፣ 15 ደቂቕ ተሪፉ ኣሎ፣ 13 ደቂቕ። ኦኬ። ስለዚ እምበኣር ካብ ኮነ ናብ ምንታይ ክኸይድ እየ ዝደሊ? መጠቓለሊ ክንገብረላ፣ ምክንያቱ ኤክስተንድድ ክትከውን እያ እዛ ነጥብና። ሓደ ገምጋም ንግበር እንተልና ናይ ብሓቂ ኣገዳስን ዕቱብን ነጥቢ እዩ። ኣብ ዝሓለፈ 30 ዓመት ናይ ድሕሪ ናፅነት ገምጋም ጌርና ከነቕርብ ክንክእል ኣገዳሲ እዩ። ድሕሪ ገምጋም ክንገብር ኮይና ካብኡ ከዓ እዩ እቲ ክወፅእ ዝኽእል። እሞ እንታይ ይገበር እምበኣር፣ ድኽመታትና እንታይ እዩ ኢልና ኣብ መዛዘሚ ክንብፃሕ ይከኣል፣ ኣብ ምዕዳም ክብፃሕ ይከኣል፣ ኣብ ምስታፍ ክብፃሕ ይከኣል ማለት እዩ። ስለዝኾነ ሕጂ ከምኡ ኢልና ቅድሚ ኮንክሉድ ምግባርና ኣብዚ ርእይቶ ተወሳኺ ዘሎ ክንፈ? ይስማዕ ደለኹ? እወ እወ፣ ትስማዕ ኣለኻ። ሕፅር ብዝበለ ማሕሙድ ኣይተዛረበን ኣሎ፣ ዕድል ክቦ ደልየ ኣለኹ። ብዙሕ የብለይን። እንታይ እዩ ዘለኒ? ፍርሓት እዩ ዘለኒ። እቲ ፍርሓት ከዓ እንታይ እዩ? እቲ ዓድና ዘሎ ህዝብን እቶም ኣብዚ ዘለና፣ እቶም ንሕና ብኩሉ ኣምላኽ ማለት ኣደይ ናብዚ ዓዲ ምፅያት እንታይ ኢላ? እቶም መምሩቃትኩም ኢኹም ኣብዚ ዘለኹም ኢላና እሞ እቶም መምሩቃትና ዲና ዋላ ረርሑሳትና ኣብዚ ዘለና ብኣካል ዘይኮነስ በዚ ንገብሮ ዘለና ክንዛረብ ክኢልና ማለት እዩ። ግን እቲ ሓፋሽ ህዝብና ነዚ ካይገብር ብፍርሓት ተቆሪኑ እዩ። ንኣብነት ካየንውሓልኩም ሲ ቀደም ኣብ ታሪክ ክንርኢ ከለና ጣልያን 21 ምስ በፅሐ፣ ዝኾነ ቆልዓ 21 ምስ በፅሐ ብግዲ እዩ ይኸይድ ማለት እዩ። ግን ሓንቲ መዓልቲ ይብሉ ብዓድና ኣስላምን ክስታንን ዳርጋ ብሓንሳብ ኢና ንነብር። እቲ ገዛውቲ እዩ ዝተፈላለየ እምበር ኣኻዓ ይፈልጦ እዩ። ኩሎም እቶም ኣስላምን ንሕናን ብሓንሳብ ኢና ንነብር። ሓደ ስድራ ቤት ኢና። መርዓ እንተተገይሩ ኣብቲ መርዓ ላም ትሕረዶም፣ ናብኦም እንተኸይድና ከዓ ዘድልየና ንዓና ተሓሪዱና ይወሃበና። ብኸምኡ ኢና ንነብር። ሕጂ ሓንቲ መዓልቲ ኣክንዲ ወዲ 21 ዓመት ዓዲ ብምልእት ኣሎ ዝበሃል ሰብኣይ ክተት ኢልዎም ጣልያን፣ ዝኾነ ሰብኣይ። ሕጂ ንሶም ኣቦይ ሓጂ ኣብ መንደፈራ ውዒሎም ክምለሱ ከለዉ ኣብ መንገዲ ሓደ ሃዲሙ ክኸይድ ረኺቦሞ መንገዲ። ኣንታ ዓድና ከመይ ውዒላ ኢሎሞ። ወይ ብደው ዝሸይን ሰብኣይ ብምሉእ ተወሲዱ ኢሎም መዓልቲ ኢልዎም። ዋይ እሞ ደሓን ብደው ዝሸይን እንድሕር ኮይኑስ ኣነን ወዲ ሓፍተይን ብኾፍና ኢና ንሸይን። ኣይትምልከተናን እያ ኢሉ። ኣነን ወዲ ሓፍተይን ብኾፍና ኢና ንሸይን፣ ስለዚ ንሕና ክንተርፍ ንኽእል ኢና ማለት እዩ ኢሎም ይበሃል። እዚ እንታይ እዩ? ካብቲ ፍርሓ ዝተበገሰ እዩ። እዞም ንብሎም ዘለና ዓድና ገቢቶም ሒዞም ዘለዉ ከዓ ነቲ ህዝብና ብፍርሓት ስለ ዝሓዝዎ፣ ንኣብነት ሓሶት ዘይኮነ ሓቂ ክነግረኩም፣ ሰብኣይክን ወድኽን ሓላፍነት ዝነበሮም ጀብሃ ምስ ከደት፣ ሕጂ ግን ብዙሕ ዝገደፍዎ ኣቑሑ ስለ ዘሎ ንዒ ተኣሰሪ ኢሎም ንዓኣን ንወዳን ሒዞማ ከይዶም ንሳሕል ማለት ነደይ። ሸውዓተ ሸሞንተ ወርሒ ኣፅኒሖም ክወሰድዋ ከለዉ እንታይ ኢሎማ? እዚ ኩሉ ተሃረምክዮ ድዩ? እዚ ኩሉ ዝተሓተትክዮ እንድሕር ነጊርኪ እዚኣ ሒዝክያ ኪዲ ኢሎም ናይ ካላሽን ጥይት ሂቦም ሰዲዶማ። ንዓዳ ክምለስ ከሎስ ጥይት ሂቦም ሰዲዶማ። እንታይ ማለት እዩ እዚ? ካብቲ ተሃረመቶ፣ ካብቲ ዝረኣየቶ፣ ካብቲ ኩሉ ሓንቲ ቃል ካይተውፅእ። ሕጂ እዛ ሰበይቲ እዚኣ ምስ መፀት ደሓን ዲኺ ከመይ ነይሩ? ዋላ ሓንቲ ዘረባ የለን። ምስ ወዳ ዘረባ የለ፣ ገለ የለ፣ ዋላ ሓንቲ። ከምዚኣ ነርና፣ ፅቡቕ ነርና ጥራይ፣ ፅቡቕ። ሕጂ እቲ ፍርሓት ኣከብዱ ኣእትዮምሉ እዮም ነቲ ሰብ። ከምኡ ስለ ዝኾነ ኣብ ዓድና ዘሎ ተዛሪቡ ከዕሪ እዩ ኢልኩም ኣይትሕሰቡ። ንሕና ግን ግዜ ክነውሕ እዩ፣ ግዜ ክነውሕ እዩ። ንሕና ሸውዓተ ሰብ ኣለና ሎም መዓልቲ ኣብዚኣ፣ ሸውዓተ ሰብ ከዓ ኣብ ካልእ ኣለዉ። ብከምኡ እናገበርና ዘይሓልፍ ነገር የለን፣ ክሓልፍ እዩ እሞ ንሕና ዓቕምን ሓይልን ሂቡና ከምቲ ክትብልዎ ዝፀናሕኩም ኣንነት ገዲፍና ምፅውዋር ኣድሂብና ድሕር መፂና ክዕረ እዩ፣ ዓቕሚ ክህልወና እዩ። እንተርከብና ግርም፣ እንተዘይርከብና ከዓ ሰሪሕና ንኸይድ ዝብል እሙንቶ ኣለኒ። የቐንየለይ። ግርም። ኦኬ፣ ማሕሙድ። ሄሎ ሄሎ፣ ሰላም ብፆት። ሰላም ሰላም። ሰበይ ኣላ ንኣሕዋት ከመይ ኣለኹም? ቀደም ብኣይና ንጀምር፣ ሓፍትና ሰበይና ኣሕዋትና ንሰግር ነርና። ከመይ ኣለኹም? ግሩም ህሌና። ዳርጋ እስታ የብለይን፣ በስ ንእሽተ ርእይቶ ኣላትኒ። ምእንቲ ተግባራዊ ክኸውን እዚ ዕላና ወይ እዚ ኣተሓሳስባና ቁሩብ ኣጀንዳ እንተጌርና ከምቲ ሓውና ክብሮም ሓንቲ ክልተ ኣብ ክልተ ጉዳይ እንተ ተዘራሪብና ዳሕራይ ከዓ ኣብ ንዖም ፅቡቅ ኣብኦም ስታይ ጌርና ዲሲዥን እንተንገብር ዝሓሸ እዩ ዝብል ሓሳብ ኣለኒ። ሓንሳብ እንታይ ይኸውን ምስላካ ኣብ ዕላል ንኸውን على طول እቲ ግዜ ካብዚ ናብቲ ካብዚ ናብቲ እና ተሳገርና ዳርጋ ብፅቡቅ ንኸይድ ኣለና። ግን ኣብ ጭቡጥ ነገር ንበፅሕ ኣለና። ስለዚ ቁሩብ ሓንቲ ወይ ክልተ ኣጀንዳ ጌርና ኣብኣ እንተ ተዘራሪብና ዝሓሸ እዩ ዝብል ከም ርእይቶ ዓይነት እዩ ዘለኒ እምበር እቲ ዝተዛረቡ ኩሉ ብጣዕሚ ፅቡቅ እዩ፣ ያኒ ሓናፂ እዩ። I hope ንጥቀመሉ ኣብ ግብሪ ነውዕሎ። ያኒ thank you። ፅቡቅ ማሕሙድ፣ ፅቡቅ ርእይቶ እዩ። ምክንያቱ ፎካስድ ብዝኾነ መገዲ ክንከይድ ምእንቲ እዩ ማሕሙድ እዚ ኣቕሪብዋ ዘሎ። And ስለዚ እውን ኣነ እታ ናይ ምናልባት ናይ ገምጋምን ንዓ ዝመስልን ኣጀንዳ ሒዝና ንዝመፅእ ክንቅፅል እንተኸኣልና ዘብለኒ ዘሎ። ስለዚ ካሊእ ርእይቶ እንተዘየልዩ ንፕሮፌሰር መዕፀዊ ርእይቶታቱ ክህብ ዕድል ክህቦ። ሕራይ፣ ርእይቶ እንተዘየሎ እዚ ኩሉ ብፆት ዝበልዎ ኩሉ ኣስተዋፅኦ ናይ ኩልና እዩ። ክልተ ነገር ግን ኣለዋ ብጣዕሚ ክንግደሰለን ዝግባእ። ቀዳመይቲ ነገር ናይ ግዜ ሕቶ እያ። ግዜ የብልናን። ከምዚ ትርእይዎ ዘለኹም ነገራት ይዋናጨፍ ኣሎ። ሽግር ኣሎ ኣብ ኤርትራ፣ ዓቢ ሽግር፣ ብዙሕ ሽግር ኣሎ ኣብ ኤርትራ። ፍርሒ ኣሎ። ኣነ የፍርሓኒ እዩ፣ የስጋኣኒ እዩ። እንታይ ክኸውን እዩ እቲ ህዝቢ ዝብል ሕቶ ኣለና። ኣነ ነፍሲ ወከፍና በቤተሰብና ንረኣዮ። ዳርጋ ሳልሳይ ራብዓይ ወለዶ በፂሕና ሲ ህላውነትና እውን ኣብ ሽግር ከይወድቕ ኣነ የፍርሓኒ እዩ። ብፍላይ ሕጂ ኣነ ኣብዚ ዝዓበኹሉ ቦታ ማለት ኣስመራ እየ ዓብየ። ኣዝማደይ ገለ ዋላ ሓደ ሰብ የለን። ሙሉእ ፋሚሊ ኣብ ዘለዉ ቤተሰብና 12 ቆልዑ ወሊዶም ዋላ ሓደ ሰብ የብሎም። ገሊኦም ብምሉኦም ስድራኦም ከይተረፉ ዝመፁ ኣለዉ፣ ገሊኦም ስድራኦም ጥራይ ዝተረፉ ኣለዉ፣ ዓበይቲ ሰባት ወዘተ። ብሓፂሩስ እቲ ዲሞግራፊክ ስትራክቸር ወይ እቲ ናይ ህዝቢ ኩነታት የፍርሓካ እዩ። ኣነ መሰረታዊ ነገር ዝሪኦ ምናልባት ናይ ቁጠባ ሰብ ኮይነ እየ መስለኒ ዝሪኦ ነገር እንተ ደኣ ዓቕምን ብቕዓትን ዘየሎ ኮይኑስ ኩሉ ግዜ ሃገር ሃገር ክኸውን ኣይክእልን እዩ ዝብል ስታይ እዩ ዘሎ። እንተኾነ እውን ሃገር ወላ እንተበልካዮ እውን ንዓኻ ዝርብሕ ሃገር ኣይኮነን። ስለዚ ጥንቃቐ ከድልየና እዩ። ሕብረት ዘይብልካ፣ ሓድነት ዘይብልካ፣ ምትሕብባር ዘይብልካ እንተኾይኑ መሊሱ ዝያዳ ዓበይቲ ጋፕ ወይ እዚ ክስታይ ኢኻ ትፈጥር፣ ጋግ ትፈጥር፣ ዓበይቲ ጋግ ትፈጥር፣ እዚ ሃጓፍ ትፈጥር። እዚ ሃጓፍ እዚ ኣሎ ኣባና እንዳኸፍአ እዩ ዝኸይድ ዘሎ። ዝሓለፈ 30 ዓመት፣ ቅድሚ 30 ዓመት ዝነበረ እሞ ረኣዩ፣ እቲ ፕሮግረስ፣ እቲ ምዕባለ እሞ ረኣዩ ክኸፍእ ከም ህዝብን ሃገርን ኣብ ክስታይ ኣብፅሒና፣ ኣዚና ንስከፈሉ ኩነታት ኣብፅሒና። ኣይንሕባእ እዮ እዚ ነገር እዚ። ስለዚ ኣብዚ ኣነ ብጣዕሚ እየ ሽገር በዚ ከም። ስለዚ የድልየና ሕጂ ኣነ ሕጂ ንዓኹም ክብድሃኩም ዘሎ ሓደ ነገር ኣሎ። ኣነ ካባይ ጀሚርካ ሲ ንሓደ ሰብ ንኣብነት ሕጂ ኣነ ነቲ ስርዓት ኣይደልዮን ኣይፈትዎን ይፀልኦ ፅቡቅ ስራሕ ስለ ዘይሰርሐ። ግን እቶም ንዕኡ ዝድግፉ ሰባት ናታቶም ስለምንታይ እዮም ዝድግፉ ዘለዉ ኢለ ዶ ብንፁር ምስኦም ተዘራሪበ ዶ ሓቲተዮም ይፈልጥ? ንስኻትኩም ከ ኩልና ከ ከምኡ ዶ ንፈልጥ? ኩሉ ግዜ ብክንጥንቀቐሉ ዝግባኣና ነገራት እንተ ደኣ ናይ ህዝቢ ናይ ሃገር ህልውና ቀዳማይ ሰሪዕና ክንከይድ ኮይና ነቶም ኣብ ጌጋ ዘለዉ በቲ ንሕና ንርድኦ ኣብነት ደገፍቲ ናይ ህግደፍ ዘለዉ ምስኦም ሲ ዘይተዘራረበሉ ምክንያት፣ ምክንያቱ ልክዕ ከምዚ ምልዋጥ ማለት እዩ። ምናልባት ንሳቶም እውን ፀገም ክህልዎም ኣለዎም፣ ፀገም ናይ ምርዳእ ፀገም ኣለዎም። ሓንሳብ ኣብ ኣእምሮኦም ዘእተውሎም ሽግራት ኣሎ፣ ሕፅበት ኣእምሮ ኣሎ። ስለዚ ንሕና እውን ቅርብ ኢልና ምስኦም እውን ከይተረፉ ምስቲ ዝያዳ ንስኻ ትፀልኦ ሰብ እንዳፀላእኻዮ ዔረ እንዳጣዕመካ ከይተረፈ ናይ ምዝራብ ባህሊ ከነጥሪ ይግባኣና ብል። እንተ ደኣ ነቲ ህዝቢ ክንከስቦ ከምዚ ሕጂ ዝበልክዎ ነቲ ስርዓት ክንብድሆ እንተኮይና በቲ ስርዓት እንታይ እዩ ነቲ ስርዓት ጠጠው ኣቢልዎ ዘሎ ኣቢሎሞ ዘለዎ ኣዕኑድ ንዖም ኢና ክንጥምቶም ዝግባኣና። እንታይ እዮም እዞም ኣዕኑድ እዚኦም ኢልና ክንርድኦ ክግባኣና ኣለዎ። ነቶም ኣዕኑድ ንምፍራስ ከዓ ኢና ነቲ ስርዓት ጠጠው መበሊ ዘይብሉ ከነትርፎ ወይ ንኽእል ማለት እዩ። ስለዚ እቲ ዓንተወይ ዝበልክዎ በቲ እቲ ህዝቢ ዝደልዮ ኩነታት ንቕረቦ። ንሓደ ናይ ደጋፊ ህግደፍ ክላ እዚ ስርዓት እዚ ከምዚ ከምዚ እንተልካዮ ግብረ መልሲ እዩ ዝበል። ብካልእ ነገር ኢኻ ትኣትዎ። በቲ ንሱ ዝጥቀመሉ ህይወታዊ ነገር ዝርእዮ ንኣብነት ቁጠባ ወይ ንኣብነት ሕጂ ነቲ ስርዓት ብቕዓት ከም ዘይብሉ ብጭብጢ እንዳምፃእኻ እዚ ኣቕሊልና ይንርኣዮ። ፖለቲካዊ ነገራት፣ እዚ ቁጠባዊ ነገራት ከተምፅእ ከለኻ ሰብ ኣፉ ከፊቱ ይሰምዓካ። ህይወታዊ ነገሩ ስለ ዝኾነ እንታይ ኮንካ ከም ዘይትገብር እንታይ ኮንካ ክትብሎ ከለኻ ኢኻ ትጅምር። እምበኣር እዚ ስርዓት እዚ ኢሉ ክጅምር እዩ። ኣብታ ዝደልያ ነገር ማሕንቆ ስለ ዘላ፣ ብሎክ ስለ ዘላ ማለት እዩ። ስለዚ እዚአን ኢና ክንገብር ዘለና። ካልኣይቲ ዳሕራይ ክንዘራረበሉ ኢና፣ ግን ኩሉ ግዜ ክንጥምት እንተኮይንና ግዳማውን ውሽጣውን ረቋሒታት ክንጥምት ኣለና። ነገር ኣሸጋሪ ነገር እዩ። ውጥቀት ኣብ ልዕሊ ውጥቀት ንርኢ ኣለና። ናይ ስልጣነ ናይ ምዕባለ ጎብለላት ዝነበራ ብታሪክ ንፈልጠን ሃገራት ወዲቐን ተባታቲነን ንርኢ ኣለና። ንሕና ካብዚ ነገር እዚ ንፁሃት ወይ ኢሚዩን ኣይኮንና። እንተ ደኣ ሰኒፍና እቲ ዝመፅእ ነገር ፍሉጥ እዩ። እቲ ዘፍርሓና እውን ንሱ እዩ። ግዜ የብልናን ዝበልኩ እውን ሓደ ዓቢ ነገር ንሱ እዩ። ጥንቃቐ የድልየና። ዝተኻእለ መጠን ከምዚ ናይ ሃይማኖት ክርስትና ዝብልዎ ሃዋርያ ንኹን። ሃዋርያ ክትከውን ኣለካ፣ ዲሳይፕልስ ክትከውን ኣለካ። ምክንያቱ ነቲ ዘይኣመነ ነቲ ብጌጋ ዘሎ ከተምፅእ ኢኻ ዘድልየካ እምበር እቲ ምሳኻ ኣነ ሕጂ ንዘርኡ 10 ግዜ እንተተዛረብኩ ዋጋ ይብሉን። ምክንያቱ ኣነ ንዘርኡ ንረዳዳእሉ ብዙሕ ነገር ስለ ዘለና ማለት እዩ። መምህር ዘርኡ ከማይ ከም ዝሓስብ ስለ ነታ ሓደ ከማይ ዘይሓስብ ግን እንታይ እየ ብልሓት ክጥቀም ኢለ ከምቲ ዓንተወይ ዝበልኩ ካብቲ ግራስሩት ዝበልኩ ንሱ እዩ። ኣሕዋት ኣለውኒ፣ ኣሕዋት ኣለውኒ፣ ደቂ ኣለውኒ፣ ቤተሰብ ክዛረብ ከለኹ ሓደ ሓደ ነገር ነቲ እንታይ ክትዛረቦ ከላ ኣይኮንኩን ኣነ ዝብል ብዙሕ ግዜ እንታይ ደኣ የምፀአኒ። ተን ድኻማት ናይቲ ስርዓት ሪፍሌክት ዝገብራ የምፀአኒ። ድኽነት፣ ቁጠባ ሽግር፣ ጥርናፍ ሽግር፣ ከምዚ ከምዚ እንዳበልኩ ሳይኮሎጂ የምፅእ ንሱታት። ብኸምኡ ጌርና እንተኣቲናዮ በቲ ጥቕሙ ናይቲ ሰብ ዝጥምተሉ ተሪእናዮ እንተ ደኣ ኣቲናዮ ርግፀኛ እየ ብዙሕ ለውጢ ከነምፅእ ንኽእል ኢና። ኣብዚኣ እንተዘይኮይነ ግን ብዙሕ ግዜ ተዛሪብና ተዛሪብና ከላ እዚኦም ከዓ ትብል ነገር ንዓኣ ከነጉድላ ክንክእል ኣለና እየ ዝብል። የቐንየለይ። ኦኬ፣ እሞ ኣኺሉ ሰዓት፣ 2 ሰዓት ኣኪልና። እሞ ሰዓትን ፈረቓን ኢልና 2 ሰዓት ከይድና። እምበኣር እንታይ ክንገብር፣ ኣብ ዝመፅእ ኣኼባና ናይታ ክልተ ነገራት ኣለዋና። ናይታ ዝሓለፈት ኣጀንዳ መቐፀልታ ክንመያየጠሎም ዝድልዩና ነገር እንተልዮም ወይ ከነቕፅላ እንተኮይንና ወይ እውን ኣብዚ ህፁፅን ኣገዳስን ዝኾነ እንታይ ይገበር ዝብል ኢኒሻል መበገሲ ስጉምቲ ክንወስድ ንኽእል እንተኮይንና፣ ንምሳሌ እቲ ገምጋምና ብሓደ ሓፂር እዋን ተፈፂሙ፣ ካብኡ ኸ እንታይ ስቴፕስ ይውሰድ ናብ ዝብል ከነብፅሖ እንድሕር ኮይንና፣ ፕሮባብሊ ክልተ ሰለስተ ሰባት ዘለዋ ፕሮፌሰር ክመርሓ ዝኽእል ከነቕውም ንኽእል። ስለዚ እንታይ ክገብር እየ፣ በብሓደ ኮንሳልት ክገብረኩም እዩ ቅድሚ እቲ ናይ ኣኼባ ግዜ ምምፅኡ፣ ዋላ ነቲ ኣጀንዳና ንባዕሉ ኣፃሪና ንምቕራቡ። ስለዝኾነ ናይ ሎሚ ወግዕና ኣብዚ ይፍፀም። ይቐነልና ክቡራት ተሳተፍቲ፣ ከምኡ ከዓ ብፍላይ ፕሮፌሰር ኣብዚ ናይ ሎሚ መሃሪ ዝኾነ ኣተሓሳሳቢ ከዓ ዝኾነ ኣጀንዳኻ ክብርን ሞጎስን ንምእንታና ዝተሰውኡ ጀጋኑ ተጋደልትና።